ሰላም ሰላም ዝኸበርኩም ተኸታተልቲ AMN፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ነጥብታት ኩርናዓት ብምትኳር ዝተፈላለየ ጋሽ ሒዝናልኩም ንመጽእ፣ ንሎሚ እውን ኣብ ፍሉይ ዝበለ ኩርናዕ ሒዝናልኩም ኢና መጺና ዘለና። ኤርትራዊት ዋርሳይት ኣብ መኸተን ልምዓትን ብዝብል ኣርእስቲ ኢና ድማ መጺናኩም ዘለና። ናይ ሎሚ ጋሻና ሙሉእ ስማ ብምሕባር ባዕላ ክትጅምረልና እያ። ብቐዳምነት ጋሻና እንቋዕ ደሓን መጻኺ። ንተኸታተልትና ሙሉእ ስምክን ድሕረ ባይታኽን ብምሕባር ብኡ ጌርና ናብቲ ዋና ዛዕባና ክንኣቱ። የቐንየለይ። ሽመይ ሰናይት ታደሰ ገብረ ሚካኤል ይበሃል። ኣብ ደቀምሓረ ንኡስ ዞባ ደቡብ ተወሊደ ዓብየ። ኣብኡ ድማ ካብ ቅድመ ትምህርቲ ክሳብ 12 ክፍሊ ኣብኡ ወዲኤ። ኣብ 1996 ወርሒ 6 ድማ ዕለት 29 ሳዋ ኣብ ሓምሻይ ዙርያ ሃገር ኣገልግሎት ወሪደ ማለት እዩ። ጽቡቕ ሰናይት፣ ድሕሪኡ ዝቐጸለ መስርሕ ህይወትኪ እንታይ ይመስል? ወል ኣብ ሳዋ ከምቲ ኩሉ ሃገራዊ ግቡእ ዝፍጽም መንእሰይ ሓምሻይ ዙርያ ወሪደ ምስ ተዓለምኩ፣ ኣብ 381 ዝበሃል ካልኣይ ብርጌድ ሳልሳይ በጦሎኒ ተመዲበ ኣብ ሃወሻይት ሃገራዊ ግቡእ ይፍጽም ነይረ ማለት እዩ። ኣብ ዞባ ጋሽ ባርካ። ኣብኡ ከለኹ ዓመትን 6 ወርሕን ተወዲኡ፣ እቲ ሃገራዊ ግቡእ ምስ ተዛዚሙ ክንፋኖ እንዳተባህለ ከሎ፣ ወራር ወያነ ስለ ዘጋጠመ፣ ከም ኩለን ኤርትራውያን ወይ ድማ ምስ ኩሎም ኤርትራውያን ብጾተይ ናብ ምክልኻል ሃገር ወይ ድማ ናብቲ ቅድመ ግንባር ተባሂሉ ዝጽዋዕ ሽዑ ዝነበረ ዝባን ግንባር ዓልተና መረብ ንባድመ ወፊረ ማለት እዩ። ሕራይ ሰናይት፣ ከምዚ ቀዲምኪ ክትገልጽዮ ዝጸናሕኪ፣ ኣብ ሓምሻይ ዙርያ ሃገራዊ ኣገልግሎት ወሪድኪ ተዓሊምኪ ወዲኺ ኣብ ከባቢ ሃወሻይት ከም ተመደብኪ ገሊጽኪ እሞ፣ ቅድሚኡ ዝነበረ ኣብቲ ሽዑ እዋን ካብ ሳዋ ወጺኻ ጉዕዞ እግሪ ገለ መለ ነይሩ እሞ፣ እስኪ እቲ ሽዑ ዝነበረ ጉዕዞ እግሪ ክትገልጹልና። ወይ ብጣዕሚ እዩ ደስ ዝብል። ናይ እግሪ ጉዕዞ ክዝክራ ከለኹ ብዙሕ ነገር እየ ዝዝክር። ምኽንያቱ ካብ ሳዋ እውን ክጅምሮ ይኽእል እየ። ንመጀመርያ ግዜ ካብ ገዛኻ ወጺኻ ዘይትፈልጥ፣ ድኳን ተላኢኽካ ዘይኣምነካ ወላዲ፣ ደድሕሬኻ ደሃይካ ዝፈልጥ፣ ትምህርቲ በጺሕካ ክሳዕ ትመጽእ ደሃይካ ዝፈልጥ ወላዲ እንከሎ መሊስካ ሳዋ ክትከይድ ከለኻ ኣዝዩ ክብድ ዝበለ ይመስል። ይኹን እምበር ኣነ ክርእዮ እንከለኹ ሳዋ ምኻድ ንዓይሲ ዓቢ ቤት ትምህርቲ ኮይኑኒ ማለት እዩ። መጀመርታ ግዜ ካብ ስድራይ ዝተፈለኹሉ እዋን እዩ ነይሩ። እቲ 6 ወርሒ ናይ ታዕሊም ግዜ ክዝክሮ ከለኹ ኸዓ፣ ኩሉ ብሳዋ ዝሓለፈ መንእሰይ ዝዝክሮ እዩ። ኣብ ሳዋ ብዙሕ ተዘክሮታት ኣለኒ። ንሕና ከምዞም ናይ ሕጂ ዘለዉ ቆልዑት ወይ ድማ ከምዚ ናይ ሕጂ ዘለዉ ወለዶ ኣይኮናን ተዓሊምና። ኣብ ዓጌፋ ኢና ተዓሊምና። ዓጌፋ ማለት ብላኻ ዝተሰርሐ ገዛ እዩ። ስለዚ ዝናብ ክመጽእ ከሎ ቅድሚ ዝናብ ምምጽኡ ንፋስ ኣሎ ዝመጽእ፣ ካምሴን መሐበሪ ናይቲ ዝናብ ማለት እዩ። ምስቲ ኩነታት ኣየር ናይ ጋሽ ባርካ ልሙድ ዝኾነ ነገር እዩ። ስለዚ ካምሲን ልክዕ ክጅምር እንከሎ፣ ኩላትና ተኣኪብና ጀሪካን ናይ ማይና መውረዲ ሒዝና፣ ገሌኻ ብሓደ ጉጅለ ኮይንካ ትደርፍ ትስዕስዕ፣ ገሊኤን በቲ ናተን መንፈሳዊ እምነተን ይዝምራ፣ ሙስሊም ተለዋ ድማ ቁርኣን ተለወን ኮይኑ ይቐርኣ። ብጣዕሚ ኢኻ ክዝክሮ ከሎ፣ I don't know፣ ብጣዕሚ ኣዝዩ ደስ ዝብል ግዜ እዩ ነይሩ። መቸም እታ ዓጌፋ ትሕዛ ማይ ሃሪሙ ይውድእ፣ ነገር ሳዋ ምስቲ ሙቐት ምዃኑ፣ ሑጻ ምዃኑ ቀልጢፉ እዩ ዝነቅጽ። ቀልጢፍካ ከዓ ትርስዖ፣ ሽዑ ተሰሪዕካ ምግብናኻ ትኸይድ፣ ተመጊብካ ትመጽእ፣ ኢሚድየት ኢኻ ትርስዖ። ኤኒወይ ቀልጢፍካ ኢኻ ትርስዖ። ኣብ ዕንጨቲ ዝበሃል ኣሎ፣ ዕንጨቲ ትወፍር፣ ከድካ ትመጽእ ከለኻ እንዳደረፍካ፣ ብዙሕ ንጽንዓት ዝምልከት ነገራት ኢኻ። ንምሳሌ ሕጂ ናተይ ሓይሊ ጆጋር ትበሃል ነይራ። በቃ ጆጋር ናትና እዚ ዶ ገለ እናበልካ፣ ካልእ ካልእ ደርፍታት እንዳደረፍካ በጺሕካ ትመጽእ። ወላ ሓንቲ ዝስምዓካ ነገር ሕማቕ ነገር የለን። ምክንያቱ መጀመርያ ተመክሮ ኢኻ ተጥሪ ዘለኻ፣ ናይ ስራሕ ተመክሮ። ምክንያቱ ኣብ ገዛኻሲ ካብ ኣቑሑት ምሕጻብ፣ ገዛ ምውልዋል፣ ድቢዛኻ ምሕጻብ ሓሊፍካ ዘይትፈልጥ ክንስኻ፣ ሳዋ ምውራድ ግን ማሕበራዊ ህይወት ብዙሕ ኢኻ ትመሃር፣ ስራሕ ትመሃር፣ እቲ ኮሚኒኬሽን ዝበሃል ርክብ ምስ ሰባት ከመይ ኢኻ ትራኸብ፣ ከመይ ኢኻ ትዕልል፣ ብዙሕ ዓይነት ሰብ ኢኻ ትርኢ፣ ካብ ዝተፈላለየ ብሄራት፣ ካብ ዝተፈላለየ ዞባታት ዝመጸ። ምክንያቱ ኣዝዩ ኤርትራሲ ናትና ዳይቨርሲቲ ኣለና፣ ብዙሕነት ኣለና። ስለዚ ካብ ጋሽ ባርካ ዝመጻ፣ ካብ ዞባ ደቡብ፣ ዞባ ማእኸል፣ ዞባ ዓንሰባ፣ ካብ ትሽዓተ ብሄራት ስለ ዝኾነ ምስ ኩላተን ብኸመይ ትነብር፣ ኣነባብራኻ፣ ኣካይዳኻ it's very በቃ ኣዝዩ መሃሪ ዝኾነ ናብራ ኢኻ ትነብር። እሱ ታዕሊም ተወዲኡ፣ ርእሱ ዝኸኣለ እውን ኣብቲ ሜዳ ናይ ታዕሊም እውን ኣሎ። ኣዝዩ ደስሕቐካ ነገራት፣ እንዳተዓለምካ ከለኻ ጻጸ ይነኽሰካ ኣብ ሕቖኻ፣ ጽናዕ ተባሂልካ ከለኻ ገለ ነኽሰካ ቁሊሕ ምሊሕ ትብል፣ መራሕ ጋንታኻ ጽናዕ ዶ ኢለካ ንስኻ ብወዲ ኢኻ ትጽዋዕ፣ ብዙሕ ኢኻ ትስሕቕ፣ ብዙሕ ኢኻ ትዝክር ኣብኡ። ብዛዕባ እግሪ ጉዕዞ ክዛረብ እንድሕር ኮይነ ግን፣ ልክዕ ታዕሊም ተወዲኡ እግሪ ጉዕዞ ኣጋጣሚ ኮይኑ ክሳዕ ጸባብ ዝበሃል ናይ ከረን፣ ብኣውቶቡስ ብመኪና ናይ ጽዕነት ኢና ከድና። ካብኡ ግን ናቕፋ ብእግርና ተጓዒዝና። ኣብኡ ኣነ ኣጸቢቐ ዝዝክሮ፣ ዋላ ሽዑ ብጾተይ ዝነበራ ክዝክርዎ ይኽእላ እየን፣ እተን ብህይወት ዘለዋ ማለት እዩ። ነዊሕ ዝኾነ ጉዕዞ ኢኻ ትጓዓዝ፣ ሙሉእ መዓልቲ ትጓዓዝ። ሽዑ ኣብታ ንሶም ክትዕርፈላ ዘለካ ቦታ ኮፍ ኣቢሎም፣ ሽዑ ምስ ኣዕረፉኻ ዝተዋሃበካ ምግቢ ወይ ድማ መሻርፍ ኣቐዲሙ ስለ ዝወሃበካ ኣብ ሻንጣኻ ስለ ዘሎ ከፊትካ ትበልዕ፣ መሊስካ ጉዕዞ ትቕይር፣ ዋላ ናይ ለይቲ ናይ ቀትሪ እንዳበልካ ኢኻ ትጓዓዞ። መወዳእታ ኣነ ኣብ ናቕፋ እየ ተሪፈ። ምኽንያቱ እግረይ ቆሲለ ነይረ፣ ከምኡ ድማ እዚ ናይ ዕሹግ ምግብታት ኣለርጂክ ስለ ዝነበርኩ ኣፈይ ቆሲሉ ስለ ዝነበረ ብሕማም ምኽንያት ኣብ ናቕፋ እየ ተሪፈ። ንናቕፋ ግን ብእግርኻ ኣቲኽዮ? ንናቕፋ ግን ብእግረይ ኣትየ ማለት። ካበይ ተበጊስኪ? ካብ ጸባብ ተበጊሰ። ክንደይ መዓልቲ ወሲድልኩም? ካብ ከባቢ ክልተ ሰሙን እንዳዕረፍና ማለት እዩ። ካብ ጸባብ ከረን ንናቕፋ? ኣፍዓበት ጌርና። እዚ ኩሉ፣ ኣብዚኣ ግን ክርስዓ ዘይደሊ ወይ ድማ ክሰግራ ዘይደሊ ቦታ፣ እቲ ታሪኻዊ ቦታታት ድማ ንሪኦ ነርና። ኣዝያ ደስ ትብለኒ ክዝክራ ድማ፣ ክሰግራ ዘይደሊ በቃ። ሓወይሲ ኣብ ሕዳይ ዝበሃል ሩባ ሕዳይ እዩ ተሰዊኡ። ሓወይ ምዕባየ ማለት እዩ። ስለዚ ኣብኡ ዝተሃረማ ታንክታት፣ ዝተቓጸላ መካይን ብዙሓት ነይረን። ሕጂ ንእግረ መንገዶም እቶም ዝመርሑና ዝነበሩ ስቕ ኢሎም ኣይኮኑን ዝወስዱና። ነቲ ታሪኻዊ ቦታታት ድማ እዚ ከም ዝበሃል፣ እዚ ከም ዝበሃል እናበሉ ነግሩና ነይሮም። ስለዚ ኣብታ ሕዳይ ምስ በጻሕና፣ እዚ ሩባ ሕዳይ ይበሃል። ኣብኡ ዓበይቲ ዕቡላት ኣግራብ ነይሩ ዝነቐጸ፣ ኣብኡ ድማ ናይ ታንክታት ናይ ገለ ዝተቓጸላ መካይን ነይሩ። ሕጂ እቲ ዝመስለና ነበረ መራሒ ጋንታ ጠጠው ኣቢሉ ኮፍ ኣቢሉ ንኹላትና፣ እዚ ሩባ ሕዳይ ይበሃል። ኣብዚ ብዙሕ ታሪኽ ተፈጺሙ፣ እዚ ናይ ዝነበረ ናይ ሰላሕታ፣ ናይ ሻድሻይ ወራር፣ ናይ ኩሉ ወራራት ምስ ነገረና፣ ሃንደበት ሽዑ ኣነ ንድሕሪት ተመሊሰ በኸየ ማለት እዩ። እንታይ ኮንኪ ኢልኒ፣ ግርማይ እዩ ዝበሃል ነይሩ እቲ መራሒ ጋንታና፣ ዝመርሓና ዝነበረ ማለት እዩ። ሽዑ ኣብዚስ ሓወይ ተሰዊኡ፣ ኣብታ ናይታ መስዋእቲ ሰርቲፊኬቱሲ ሩባ ሕዳይ እያ ትብል፣ ኣብ 82 ተሰዊኡ። ስለዚ ኣነስ መስዋእቲ ናይ ሓወይ ወይ ድማ ሓወይ ታሪኽ ዝፈጸመሉ ቦታስ ብእግረይ ምርጋጸይሲ I'm so lucky ስለ ተደፋኒቐ። ምክንያቱ ሓወይሲ ወዲ ብምንባሩ ኣነ ንእሽተይ ጓል ናይ ሓፍቱ ሕሳስ ልደ ስለ ዝነበርኩስ ደቂ ገዛውተይሲ ይሕንግረኒ ይሓዝለኒ ከም ዝነበረ ይነግሩኒ። ሓወይ ቀያሕቲ ዕምበባ እዩ ወሪዱ ንሜዳ። ሽዑ ግን ክነግሩኒ ከለዎ ድሓር ድሕሪ መስዋእቱስ ሓዊ እኮ ጓልጓሎ ኢና ንብሎ ነርና። ሓዚልኪ ይመጽእ ነይሩ ምሳና ኩዕሾ ክጻወት ሓዚልኪ መጽእ ኣታ ጓልጓሎ ሓፍትኻ ሓዚልካ ንብሎ ነርና። ገለ ኢሎም ዘዕልሉ ነበሩ። ሽዑ ኩሉ ድሓር በኸየ በቃ። ወረዳ ሓወይ ታሪኽ ዝፈጸምካሉ ቦታስ ረጊጸዮ ኢለ ኣብኡ በኸየ። ኤኒወይ ንብዙሓት ሰባት ከማን ሽዋ ኢምፕረስ ገይረዮም ማለት እዩ። ዋይ እዚ ከይተረዳእኪ ቦታ ታሪኽ በጺሕኪ ገለ ኢሎምኒ። ካብኡ ቀጺልና ናቕፋ፣ ናቕፋ እታ ታሪኻዊት ዝኾነት እንታይ ትበሃል ርኢናያ እታ ቦታ ማለት እታ እቲ ድፋዕ ጥራሕ ደይኮነ እታ መስጊድ ርኢናያ። ብዙሕ ድማ ብዛዕባኡ ድማ ብዙሕ ትምህርትታት ተማሂርና፣ ኣንቂሖምና፣ ብዙሕ ተነጊሩና፣ ተሓቢርና። መወዳእታ ኣብ ናቕፋ ኸዓ ንሕና ኣነ ምስቶም ሓሚሞም ዝነበሩ ወይ ድማ ምስቶም ጥዕና ዘይነበሮም ተሪፈ ነይረ። ኩሉ ጉዕዞታት ተወዲኡ ምስ ተመለስና ግን እቲ ቦታ ታሪኽ ዝኾነ እቲ ድፋዓት ብምሉኡ በዓል ቮሊቦል፣ በዓል መለሊክ ዶ፣ እዚ ኩሉ ታሪኽ ደንደን፣ ፊደል ፐ ዝበሃል ግን ሪጎለ ዝበሃል ብምሉኡ እቲ ድፋዓት ንሕና ኢና ሓዲስናዮ፣ ንሕና ኢና ዓሪናዮ። ከም ብሓድሽ ብሓምሻይ ዙርያ እዩ ተዓርዩ። ኣብኡ ክርስዖ ዘይደሊ ኣብቲ ውሽጢ ድፋዓት ብዙሕ ጽሑፋት ንረክብ ነርና። ዘሳርሩሉ ዝነበሩ፣ ክዳውንቶም ዘሳርሩሉ ዝነበሩ፣ ዝጥጥቑሉ ዝነበሩ ክዳውንቲ ናይ እስቃጥላታት ናይ ጠያይት ዝነበረ ምስ መግለጺኡ እቶም ሽዑ ዝመርሑና ዝነበሩ ወይ ድማ ነቲ ድፋዓት ክንሰርሖ ወይ ድማ ክንዕርዮ ክንከለና ዝመርሑና ዝነበሩ ይነግሩና ነይሮም። ንምሳሌ እታ ኣብ ኣእምሮይ ኩሉ ግዜ ትብለኒ ቁማል ነይሩ ኣብ ሜዳ ከለዉ፣ ምክንያቱ ክዳን ቅያር ኣይነበረን፣ ማይ እውን ኣይነበረን። ምስ ብዙሕ ሽግራት እዮም ነዛ ሃገር ነጻ ኣምጺኦማ እዚኦም ብሉጻት ዝሓለፉ ኣሕዋትና። ስለዚ ኣብቲ ንዕኡ ሲ ነቲ ኣንጻር እቲ ዝነበረ ነገር ንክኸዱ ኢሎም ሲ ክዳኖም ከሳርሩሉ ወይ ድማ ዝጥጥቕሉ ዝነበሩ ዓይነት ሲስተም ወይ ድማ እቲ ሜቶዶሎጂ እቲ ዝነበረ መራሒ ክነግረና ከሎ ሲ ስቃጥላ ነይራ ኣብኣ ናይ ጠያይት ሲ ንዃል ንዃል ገይሮምላ። እዚኣ ደኣ እንታይ እያ ምስ በልናዮ፣ እዚኣ እታ ክዳን ቁማል ዘላታ ኣብዚኣ ተጠቃ። ሽዑ በዚ እዩ ዝሳረር ነይሩ እቲ ክዳን፣ በዚ ኢኻ ተምክኖ ወይ ድማ ነቲ ቁማልሲ በዚ ኢኻ ከምዚ ትገብሮ ነይርካ። እዚ ናይ ስቃላ ትርእይዎ ዶ ድማ መሳረሪ ናይቲ ክዳን ነቶም ቁማላት ንምእላይ ተባሂሉ ንጥቀመሉ ነበርና። መመሸጥ ነይሩ፣ መመሸጥ እውን ነይሩ ዝረኸብናዮ። ሬሳ እውን ነረክብ ነይርና። ገለ ሽክና ናይ ዓስከሬን ማለት እዩ፣ ሽክናታት ናይቶም ጀጋኑ የሕዋት ማለት እዩ። ገለ እውን ዘይተተኮሰ ቡምባታት እውን ኣብኡ ይርከብ ነይሩ፣ ይጸንሕ ነይሩ ገለ ገለ ጠያይት ማለት እዩ። ሶ ብጣዕሚ ከም ሓንቲ ኤርትራዊት መንእሰይ፣ ከምቲ ከም ሓንቲ ኤርትራዊት መንእሰይን ወራሲትን፣ ከም ሓንቲ ጓል ተጋዳላይን ሓፍቲ ተጋዳላይን ምዃን ነዚ ነገራት መቐጸልታ ምርካበይ ኣብ ህይወተይ ኣዝዩ ደስ ዝብለኒ ነይሩ። ምኽንያቱ እቲ ቦታ እቲ ቦታ ታሪኽ እዩ። ብፍላይ በቶም ክኢላታት ወይ ድማ በቶም ኣብኡ ዝነበሩ መብርሂ ክወሃበና ከሎ ኸዓ ዝያዳ ይምሰጥ ነይረ። እሱ ድማ እንታይ እዩ ካብቲ ዝምስጠኒ ዝነበረ፣ ሕሉፍ ሓሊፎም እቶም ኣምሓሩ በቲ ስግሮም ዝነበሩስ ምግቢ ክስእኑ ከለዉ ገለ ነገር ከም ኦፈር ከም ዝገብሩሎም ዝነበሩ ወይ ድማ ፍሑኽ ፍሑኽ ኢሎም ይመጽዎም ከም ዝነበሩ ካብኦም ሃዲሞም ካብቶም ኣምሓሩ ገለ ኣዝዩ ገለ ብፍላይ እቲ ቦሊቦል ዝበሃል ኣዝዩ ጸቢብ እዩ ነይሩ። በቃ ከምዚ ኢልኩም ከመይ ኢልኩም ትነብሩ ነይርኩም? ኣብዚ ከመይ፣ እቲ ጎቦ እታ ምልሊኽ ትበሃል ኣዝያ ነዋሕ ነይራ። እታ ኣብኡ ዝተገብረ ታሪኻት ኤኒወይ ብሓፈሻ ብዙሕ ቅያታት ዝተፈጸመሉ ቦታታት ምንባሩ፣ ንሱ ጥራሕ ዘይኮነ ከዓኒ ኤርትራዊት ኤርትራሲ ክሳዕ ክንደይ ዋጋ ተኸፊሉላ፣ ብትካቦ ወይ ድማ ብጉንዖ ከም ዘይመጸት፣ ደም ብዙሓት ቀያሕቲ ኣዋልድን ኣወዳትን ከም ዝሓተተት ወይ ድማ ዋጋ ከም ዝተኸፍላ ነዛ ሃገር ብምርኣየይሲ ካብቲ ዝምስጠኒ ወይ ድማ ካብቲ ዘሐብነኒ ነገር ከኣ እዚ ነይሩ ማለት እዩ። ሶ ንወርሒ ዝኣክል ኢና ነቲ ድፋዓት ዐሪናዮ። ድሕሪ ወርሒ ድፋዓት ምዕራይና ድማ ከም ምስ ኩሎም ብጾተይ ማለት እዩ፣ ነናብቲ ዝተመደብናዮ ቦታ ማለት 381 ናብኡ ተመዲበ፣ ኣብ ሓውሻይት ከኣ ሃገራዊ ግቡአይ ይፍጽም ነይረ ማለት እዩ። መቐጸልታ ናይቲ ውትድርና ማለት እዩ። ንስኹም ሕጂ ሓምሻይ ዙርያ ሃገራዊ ኣገልግሎት ፈጺምኩም ብቐጥታ ንጉዕዞ እግሪ ካብ ከባቢ ከረን ክልተ ቅነ ዝወደአ ጉዕዞ እግሪ ናብ ናቕፋ ኣቲኹም። ኣብ ናቕፋ ድማ ድፋዓት ተዕርዩ ነይርኩም። ንኣስታት ወርሒ እውን ከም ዝወሰደልኪ ጠቒስክልና እሞ፣ ኣብኡ እውን ጽሑፋት ንረክብ ነይርና፣ ዝተፈላለዩ ጽሑፋት ኢልኪ ክዝክሪ ተኽኢልኪ ገለ ካብቶም ኣብኡ ትረኽብዎም ዝነበርኩም ጽሑፋት እንታይ ዝብሉ ወይ ንምንታይ ይጠቐሱ ነይሮም ክኾኑ ይኽእሉ? ክዝክሪ ተኽኢልኪ ገለ ካብኦም። እቲ ጽሕፍቲ እኳ ብዙሕ ዝንበብ ኣይነበረትን፣ ምኽንያቱ ግዜ በሊዓ ስለ ዝነበረት ከውጻ ከለኹ እውን ዓሚጸያ ይመስለኒ። ካብቲ ኳና ከውጻ ከለኹ ምስ መምሸጥ እያ ጸኒሓኒ፣ መምሸጥ ድማ ምስኣ ነይራታ። ኣቐሚጠያ ከማን ኣለኹ፣ እታ መምሸጥ ኣብ ገዛ እያ ዘላ፣ ኣብ ደቂ ኣምሓራ እምበር። ስለዚ እታ ወረቐት ዓሚጸያ። ሕጂ ኣለጋጊበ ግን ከንብባ ፈቲነ፣ ግን ኖት እያ ነይራ፣ ብዛዕባ ገለ ውዕሎ ዝተጻሕፈት ወይ ዝጸሓፈታ እያ ነይራ። ናተይ ጥራሕ ዘይኮነ ብዙሓት ከማይ ዝኣመሰሉ ይረኽቡ ነይሮም። ኣረክብዎም ንበሃል ነይርና። ኣረክቦ ከምዚ ዝንበብ እንተ ደኣ ኮይኑስ ኣረክቦ ይበሃል ነይሩ። ሳምና፣ ዋላ ፍሒርካ ዝወፀ ጫማታት እውን ከም ቅርሲ ተባሂሉ ክተሓዝ ኣለዎ ስለ ዝተባህለ ልክዕ ምስኡ ይእከብ እዩ ነይሩ። ስለዚ እታ ጽሕፍቲ እዚኣ ኢለ ክዝክራ ኣይክእልን፣ ግን ኣለጋጊበስ ገለ ቃላት ግን ረኺበ ነይረ። ከምዚ ትርጉም ክህባ ኣይከኣልኩን፣ ቢካዝ ተቐዳዲዳ ስለ ዝነበረት እታ ወረቐት፣ ድሕሪ ግዜ ከኣ ዓመታት ከኣ ስለ ዝነውሐ ማለት እዩ። ብሓፈሻ ግን እንታይ እየ ክብል ደልየ፣ እቲ ዝነበረ ውዕሎ ወይ ድማ እቲ ከም ሃገር ክንሪኣ እንከለና ንኤርትራሲ ዋጋ ተኸፊሉላ እዩ። ዋጋ ተኸፊሉላ ኢን ሰንስ፣ በቃ ደም ተኸፊሉላ እዩ። ከምቲ ኣብቲ ሃይማኖታዊ እምነት ክንመጽእ እንድሕር ኮይናሲ፣ ሰብ ክድሕን እንድሕር ኮይኑሲ፣ የሱስ ክርስቶስ ዋጋ ከፊሉሉ ኣብ መስቀል ብሙማት ማለት እዩ፣ ደሙ ብምፍሳስ። ሃገር ከኣ ክትድሕን እንድሕር ኮይና፣ ካብ ዝኾነ ወራሪ ወይ ድማ ነጻ እንድሕር ክትከውን ኮይናስ፣ ዋጋ ክኽፈለላ ኣለዎ። ስለዚ that's why ከኣኒ፣ ስለዚ እዩ ድማ መንእሰይ ናይዛ ሃገር ግዳይ ዝኾነላ ዘሎ ክሳዕ ሕጂ ማለት እዩ። ክሳዕ ሕጂ ኣብዚ እዋን እዚ ዋላ እንተረኣናስ፣ ሃገር ህዝብስ መንእሰይስ ኣብ ምክልኻል ሃገር እዩ ዘሎ፣ ኣብ ምህናጽ ሃገርን ኣብ ምክልኻልን እዩ ዘሎ። ስለዚ ኣዘይ ዶ እንታይ እየ ክብል ደልየ ሕጂ ኣብ መወዳእታስ ክሳዕ ክንደይ ዋጋ ተኸፊሉላ እሞ ቀያሕቲ ደቅኻ፣ ዕሸላት ደቅኻ ብዙሕ ከበርክቱን ክገብሩን ዝኽእሉ ደቅኻ ግናኸ በጃ እዛ ሃገር ሓሊፎም ማለት እዩ። ስለዚ ብነጻ ኣይረኸብናያን ንምባል ደልየ እየ። እቲ ዝሰንከለ ኣብ ዓረብያ ኮይኑ ይርኣ ኣሎ። እቲ ዝተሰውአ ድማ ደሙ ነታ ሃገር እንዳጠጣዓሲ እቲ ዝተረፈ ወለዶ ቀሲኑላ ዝነብር ዘሎ ሃገር እዩ። ስለዚ ዋጋ ዝተኸፍለላ ሃገር እያ ክብላ ይኽእል እየ ማለት እዩ። ብህይወት ዘለና ከዓ ሕድሪ ክንስከም። ደሴት ሕጂ ሓደ መንእሰይ ከዓ ክገብሮ ዘለዎ ኣብዚ ምድሪ፣ ኣብዛ ገጽ ምድሪ እንከሎ ወይ ድማ ኣብ ኤርትራ እንከሎ ወይ ድማ ኣብ wherever he is ኣብ ዘለዎ ሃልዩሲ ሕድሪ ክቕበል ክኽእል ኣለዎ። ምክንያቱ መቐጸልታ ኢና ዘለና ንሕና። ሰብሲ ንምንታይ ይምርዖ ወይ ስለምንታይ ይወልድ እንድሕር ኢሉስ ናቱ ጀነሬሽን ወይ ድማ ናቱ ወለዶ ንክቕጽል እዩ። ይቕጽል። እንደገና ከዓ ስለምንታይ ከዳ ይወልድ? ጋራንቲ ኣለዎ፣ ውሕስነት ኣለዎ። ስለዚ ነቲ ሃገር ወሊድካ እንተ ደኣ ዘይገዲፍካላ እቲ ሃገር ጥር ክትባድም እያ ማለት እዩ። ሓደ ካብቲ ሪሶርስ ከዓ ሰብ እዩ። ኣብ ሃገር ሲ ወይ ድማ ኣብ ዝኾነት ሃገር ሓደ እቲ ቀዳማይ ሪሶርስ ሰብ እዩ። ሰብ እዩ ሃገር። እዋ፣ ስለዚ ሓንቲ ሃገር ከም ሃገር ክትቁጸር እንድሕር ኮይና መጀመርታ ሓደ ጸጋ ናይቲ ሃገር ሰብ እዩ። ሰብ እዩ ክሃንጽ ዝኽእል፣ ሰብ እዩ ከልምዕ ዝኽእል፣ ሰብ እዩ ሃገር ክከላኸል ዝኽእል። ምክንያቱ ዋላ እንተ ደኣ ምልስ ኢልና ኣብ ኩሉ እንድሕር ርኢናዮ ሲ፣ ዋላ ኣብቲ መጀመርታ ናይ ሰብ ፍጥረት ዋላ እንድሕር መጺና ሲ፣ እቲ ፈጣሪ ወይ ድማ እግዚኣብሔር ሲ ንሰብ ናብ ምድሪ፣ ንምድርን ሰማይን ምስ ፈጠረ ኣብታ ምድርስ ንኣዳም እዩ ኣምጺዎ። ሾ ኣዳም ምስ ኣምጽኦ ስቕ ኢሉ ኣይኮነን ኣቐሚጥዎ። ንኣዳም ድማ ክዓያን ክሕልዋን እዩ ዝብለና። ስለዚ ኣብታ ሃገር ክትዓይ ክትክእል ኣለካ፣ which means ክተፍሪ ኣለካ። You have to be productive። ክተፍሪ ክትክእል ኣለካ፣ ክትሃንጽ ኣለካ፣ ክትምህር ኣለካ፣ ሕርሻ ክትገብር ክትክእል ኣለካ፣ ክትሕልዋ ከ ኣለካ። ምክንያቱ ክትዓያን ክትሕልዋን ኢኻ ኣብዛ ምድሪ ዘለኻ። ካብ መጀመርታ ዋላ ካብታ መጀመርያ ሲ ሰብ ናብ ምድሪ ክመጽእ ከሎ እግዚኣብሔር ንሰብ ኣብ ምድሪ ክቐምጦ ከሎ ክዓያን ክሕልዋን እዩ ዝብል። ክዓያን ክሕልዋን ማለት ከዓ መጀመርያ ከጸብቕ ኣለዎ። ሕጂ ንምሳሌ እዚ ዘለናዮ ቦታ ሲ ባዕሉ ኣይኮነን በቒሉ። ሰብ እዩ ኮስኪሱ፣ ዘሪኡ፣ ኣብቂሉ እዩ ከምዚ ገይርዎ ዘሎ። ስለዚ ኣነ ወይ ድማ ንስኻ ወይ ድማ ካልእ ሰብ ኣብታ ምድሪ እንድሕር ኣሎ ኮይኑስ ክሰርሕ ክኽእል ኣለዎ። ክሰርሕ ኣለዎ ማለት እቲ ንሱ ዝኽእሎስ ከበርክት ኣለዎ ማለት እዩ። ጀርዲን ድዩ ክገብር፣ ክሽቅጥ ድዩ፣ ክምህር ድዩ፣ ክሕክም ድዩ፣ ክከላኸል ድዩ፣ ግን ነታ ሃገር ግን እንታይ ክገብር ኣለዎ? ክዓየላ ክኽእል ኣለዎ፣ ክዓያ ክኽእል ኣለዎ፣ ከጸብቓ ክኽእል ኣለዎ፣ ከበርክተላ ክኽእል ኣለዎ። ባዲማ ስቕ ኢላ ክርእያ የብሉን። ክከላኸለላ ክኽእል ኣለዎ። ከምኡ እዩ፣ ክከላኸለላ ክኽእል ኣለዎ። እንተ ደኣ ርኢና ኮይና ኣብቲ ፕሪሚቲቭ ኮሚናል ሶሳይቲ ወይ ድማ ኣብቶም ናይ ቀዳሞት ወለዶ ቀደም ዝነበሩ ናይ ጥንታውያን ሰባት ሲ ንኽነብሩ ሲ ብዙሕ ነገር ይገብሩ ነይሮም። ንኽነብሩ መጀመርታ ይሃድኑ እዮም ነይሮም። ይሃድኑ፣ በቃ ይሃድኑ። ሃዲኖም ፍረታት ዘለዎ ይበልዑ፣ ይሃድኑ ከዓ ንእንስሳታት ቀቲሎም ከዓ ይበልዑ ነይሮም። ኣብ ዘመነ እምኒ። ኣብ ዘመነ እምኒ እንዳማዕበሉ ምስ መፁ ከዓ ነቲ ዓፅሚ ከም ሓደ መከላኸሊ ክጥቀምሉ ጀሚሮም። ሓዊ ብምፍጣር ድማ ንፀላኢኦም ወይ ድማ ነቶም እንስሳታት ሽዑ ዝነበረ ፀላኢ ናቶም እንስሳ ስለ ዝነበረ ነቲ እንስሳ ድማ ሓዊ ብምግባር ከዓ እንዳፍርሑ ክነብሩ ጀሚሮም ማለት እዩ። ምስ ግዜ እንዳዓበዩ ምስ ከዱ ከዓ ነዚ ሜታል ወይ ድማ ነዚ ሓፂን ንብሎ ዘለና ከዓ ንዑ ዴቨሎፕ ብምግባር ከዓ እዚ ንሪኦ ዘለና ወለዶ ኣብዚ ሕጂ ዘለና ጀነሬሽን ከዓ ብረት ድዩ መሳርሒ ከዓ ንሪኦ ዘለና መከላኸሊ ንብሎ ዘለና ብረት ክኸውን ይኽእል ዝኾነ ኣፅዋር መሳርሒ ከዓ ናይ ሕርሻ ከዓ ትራክተር ክትከውን ትኽእል ማሕረሻ ከዓ እንዳማዕበለ መፅዩ ማለት እዩ። ስለዚ ኣብዚ ሰርድ ጀነሬሽን ማለት እዩ። ስለዚ እንታይ ክብል ደልየ at the end of the day ሰብሲ ካብ መጀመርታ ዋላ ኣመፃፅኡ ክመፅእ እንከሎ ዋላ ካብቲ ፍጥረት ኣትሒዝና ማለት እዩ። ኣብ ቁርኣን ኣሎ፣ ኣብ መፅሓፍ ቅዱስ ኣሎ። ሰብ ናብ ምድሪ ክመፅእ ከሎ ክዓያን ክሕልዋን እዩ መፅዩ። ነቲ ሃገር ክዓያ፣ ከፀብቓ፣ ከፍርየላ፣ ክከላኸለላ ከዓ። እንድሕር ዘይተኸላኺሉላ ግን ደፊት ክኸውን እዩ፣ ብካልኦት ክሰዓር እዩ ማለት እዩ፣ ክውረር እዩ ማለት እዩ። ከምቲ ዝጠዓምናዮ ንሕና፣ ኣነ ብወገነይ ኣብ ደርጊ ግዜ ነይረ እየ። ስለዚ ኣብቲ ግዜ ደርጊ ዝነበርክዎ ኮሪፎኮ ሰዓት 6 ገዛ ይኣቱ፣ መቻፔዲ ከይረግፅ ሻሕሻሕ ሓፂን ይግበረለይ፣ እንዳተሸቑረርካ ትኸይድ፣ ብሓይሊ ዓሚፅካ ምምርዓው ደቂ ኣንስትዮ ነይሩ፣ መንእሰያትካ ምእሳር ነይሩ፣ ምቕታል ነይሩ፣ ብዙሕ ነገር ክፉእ ነገር ኣሎ ማለት እዩ። ስለዚ ባዕዳዊ ባዕዳዊ እዩ ኩሉ ግዜ። ወዲ ሃገር ግን ወዲ ሃገር እዩ። ኣዝዩስ ከምዚ ዘለናዮ ሕጂ ማለት እዩ። ኣብ ኤርትራ ሕጂስ at any time ዋላ ፍርቂ ለይቲ ምጻእ፣ ዋላ ምሳሌ ሕጂ ኣነ ካብ ፍረ ሰላም ተፈዲሰ ንገዛይ ክኸይድ ከለኹ ዋላ ምሸት ብእግረይ ኖርማል እየ ዝኸይድ። ዋላ ሓንቲ ኣይፈርሕን እየ። ምክንያቱ I live in peace። ምክንያቱ በቲ ዋጋ ዝተኸፍለለይ ብሰላም ዘለኹ ማለት እዩ። ስለዚ እቲ ዕላማ ከዓ እንታይ እየ ዝብል ዘለኹ፣ ሰብ መጀመርያ ናብ ምድሪ ክመጽእ ከሎ ክዓይ ኣለዎ፣ ክከላኸል ከኣ ኣለዎ። ከም ኤርትራዊት ከኣ ኣብዚ ሕጂ እዋን ክርእዮ ከለኹ ከኣኒ ኤርትራ ኤርትራዊ እዩ ከዕብያ ዝኽእል። ንኤርትራ ኤርትራዊ እዩ ከዕብያ ዝኽእል፣ ኤርትራዊ እዩ ከኣ ክሕልዋ ዝኽእል። ካልእ ተወሳኺ እዩ። ካልእ ክውሰኽ ይኽእል እዩ። ቮለንቲር መጺኡ ክምህረልካ ይኽእል እዩ። ቮለንቲር መጺኡ ገለ ነገር ክገብር ይኽእል እዩ። ግን ቮለንቲር መጺኡ ግን ሃገርካ ክከላኸለላ ኣይክእልን እዩ። ወዲ ሃገር ስለ ዘይኮነ። ስለዚ መን እዩ ዝሕልዋ ተልና ንሃገር? ዜጋ ጥራሕ እዩ። ዜጋ ጥራሕ እዩ ዝሕልዋ። ስለዚ መን እዩ ካቲ ዜጋ? ኣነ፣ ደቀይ፣ ደቂ ደቀይ ማለት እዩ። ስለዚ ኣነ ንደቀይ ከምቲ ንዓይ ሓወይን ናተይ ጀነሬሽን ዘረከበኒ ጽብቕትን ምዕርግትን ሃገር፣ ኣነ ድማ ንደቀይ በዚ ኮስኲሰ እንተ ደኣ ገዲፈዮም፣ ደቀይ ድማ ከም ኤርትራውያን ናቶም ዝኾነ ኣበርክቶ ወይ ድማ ናቶም ኢንፑት እንዳቐመጡ፣ እንታይ ኢኻ ትገብር? ኩሉ ግዜ ኣሰር እንዳገደፍካ ኢኻ ትኸይድ። ኣሰር ኢኻ ትገድፍ። ንምሳሌ ሕጂ ኣብ ድፋዓት ዝነበርኩዎ ክዝክሮ ከለኹ፣ እቶም ጅግንነት ዝፈጸሙ መንእሰያት ክዝክሮም ከለኹ፣ ኣነ ኣብ ልዕሊኦም ኮይነ ይኸይድ ኣለኹ። እዚ ክብል ከለኹ፣ ነቲ ንሳቶም ዝገበርዎ ዋጋ ወይ ድማ ብናቶም ህይወት እየ ኣነ ኣብዚ ዘለኹ። እሳቶም እንተዘይሞቱ ነይሮም ኣነ ኣብዚ ክህሉ ኣይክእልን እየ። ዴፊኒትሊ። እዚ ጀነራል ትሩዝ እዩ። እዞም ሕጂ ዘለዉ ኣብ ቦርደርስ እንተዘይህልዉ ነይሮም፣ ኣብ ዶባት እንተዘይህልዉ ነይሮም፣ ኣነ ኣብ ኣስመራ ክህሉ ኣይክእልን እየ። ምክንያቱ ደፊት ገይሩ ጸላኢ ድሌቱ እናገበረ ክኣቱን ክወጽእን እዩ ማለት እዩ፣ ከምዚ ካልኦት ሃገራት ንርእየን ዘለና ማለት እዩ። ስለዚ ኩሉ ግዜ ሓደ መንእሰይ ወይ ድማ ሓደ ኤርትራዊ መንእሰይ ከም ኤርትራዊ ዘብሎ ነገር ሓደ ነገር ክገብር ክኽእል ኣለዎ። ንሱ ድማ wherever you are፣ ዋላ ወጻኢ ሃሉ ዋላ ኣብዚ ሃሉ፣ ብልብኻስ ብዛዕባ ዓድኻ ክትሓስብ ክትክእል ኣለካ። At the end of the day ክትመጽእ ኢኻ። ኣብ መንጎ ዘረባናሲ ሓደ ናይ ወጻኢ ይዕለኒ ነይሩ። ብዛዕባ ኣስቤዛታት ገለ መለ ገለ ንዕልል ነይርና። ዕድለኛታት ኢና ንሕና፣ ከም ድሌትና ንዓድና መጺና ንምለስ። ኣብቲ ከም ካልኣይ ዜጋ፣ ኣብዚ ኸኣ ከም ቀዳሞት ይብል ነይሩ። ስለዚ ኣብቲ ከም ጽግዕተኛ፣ ኣብዚ ግን ከም ወዲ ሃገር። ኣብቲ ማዕረኦም እዮም ዝኸዱ፣ ኣብዚ ኸኣ ሕልፍኦም ኣለዎም። ሓደ ኣሜሪካዊ መጺኡ ኣብዚ ሓለፋ ኤርትራዊ ክረኣ ኣይክእልን እዩ። ኤርትራዊ ግን ሓለፋ ኣለዎ። ኣብቲ ኸኣ ማዕረኡ ኣለዎ እቲ ኤርትራዊ። ከይዱሲ መሰሉ ክሓትት ይኽእል እዩ። ኣብ ኣሜሪካ ኮይኑ ሓደ ኤርትራዊ ኣሜሪካዊ ማለት እዩ። ኣብዚ ተመጺኡ ግን ሓለፋ እቲ ኣሜሪካዊ እዩ ዘለዎ። ስለዚ ኤርትራዊ ኸኣ ኣብ ዝሃለዎ ሃልዩ እየ ዝብል ዘለኹ። ኣብ ዝሃለዎ ሃልዩ ልቡ ኣብ ሃገሩ ክኸውን ክኽእል ኣለዎ። At the end of the day ዓዱ ክመጽእ እዩ። እሱ ተዘይመጸ ደቁ ክመጹ እዮም። ደቁስ ክመጹ እዮም። ምክንያቱ እዚ ኣይደንቲቲ ክራይሲስ ዝበሃል ናይ መንነት ሕቶ ብጣዕሚ እዩ ከቢድ። ኣዝዩ እዩ ከቢድ። ወዲ መን ኢኻ ተባሂልካ ክትምልስ ትኽእል ኢኻ። ወዲ ክስቶ እየ። ኣበይ ዓድኻ ተባሂልካ ግን ክትምልስ ኣይትኽእልን ኢኻ። This is the main problem። ዝኾነ ሰብ ዝሽገሮ ሽግር እዩ ሕጂ እዚ። ስለዚ እንታይ እየ ክብል ዝደሊ ኣነ፣ ከም ሓንቲ ኤርትራዊት ማለት እዩ። ዝኾነ ሰብሲ ንዓዱ ኣብዚ ይሃሉ፣ wherever he is፣ ኣብ ዘለዎ ሃልዩ ብዛዕባ ዓዱ ክሓስብ ክኽእል ኣለዎ። ክስምዖ ክኽእል ኣለዎ። እንተዘይቆረረሲ ገለ ክስምዖ ክኽእል ኣለዎ። እንተዘይነደደስ ኣትሊስት ገለ ክስምዖ ክኽእል ኣለዎ። ብዛዕባ ዓዱ ክሓስብ ኣለዎ። ኣብዚ ኮቪድ መዓት ኤርትራዊ እዩ ዶኔት ዝገብር ነይሩ ንኤርትራ። ምክንያቱ ልቡ ኣበይ ስለ ዘሎ እዩ? ኣብ ዓዱ ስለ ዘሎ። ኣብ ዓዱ ስለ ዘሎስ በቃ ከመይ ይህሉ? እንታይ ኮን ይገብሩ ህሉ? ማዕረ እኮ እያ ነይራ። እታ ኮሮና እኮ ንዓለም ብዓለማ ዘንቀጥቀጠት ሕማም እያ እኮ። ግን ንሕናስ ከምኦም እንዲና ግን ኣይበለን። They supposed to እንዳደወለ እንታይ ክሕግዘካ፣ እንታይ ክልእከልካ፣ ከመይ ኣለኹም፣ ከምዚ ግበሩ፣ ተጠንቀቑ፣ ኢድኩም ተሓጸቡ፣ ከምዚ ግበሩ፣ ኣይትውጽኡ፣ እዚ ግበሩ፣ እቲ ትገብሮ ዘለካ ሜቶዶሎጂስ ወይ ድማ እቲ ኣገባባት ክትጥቀመሉ ዘለካ ይነግሩ ነይሮም ማለት እዩ። ሶ ሕጂ እንታይ እየ ክብል ደለየ፣ ኣብ ዝሃለዎ ሃልዩ ሓደ ኤርትራዊ ብዛዕባ ሃገሩ ክሓስብ ኣለዎ። እዚ ክብል ከለኹ ካበይ ኣምጺኽዮ ሰናይት፣ እዚ ኩሉ ካበይ ኣምጺኽዮ ተልካኒ፣ ኣብዛ ዝረኣኽዋ ንእሽተይ ዕድመይ ንደርጊ ይፈልጦ፣ ንህዝባዊ ግንባር ከኣ ይፈልጦ። በዛ ንእሽተይ ዕድመይሲ ንደርጊ ይፈልጦ። ክሳዕ ሻድሻይ ክፍሊ ተማሂረ ኣብ ደርጊ፣ ጥቡቅ ገይረ ፈልጦ። ጥቡቅ ገይረ ፈልጦ። ብዙሕ መዘከርታታት እውን ክህልወኒ ይኽእል እዩ ብዛዕባ ደርጊ። ንናጽነት ከኣ ኣስተማቒረዮ። ከም ኣብ ንእሽተይ ከለኹሲ ፈቐዶ ተጋዳላይ ክርኢ ይኸይድ ይውዕል ነይረ ማለት እዩ። እዚ ከኣ ኣስተማቒረ። ኣብዚ እዋን እዚ ድማ I'm in peace፣ ኣብ ሰላም ኮይነ ከኣ ነዛ ሃገር የስተማቕራ ኣለኹ ማለት እዩ። ስለዚ እዚ ኩሉ ዝረኣኽዎ ክሳብቲ ናይ ናቕፋ ኩነታት ከኣ እቲ ታሪኽ ዝተፈጸመሉ እዩ ዘዘክረኒ ማለት እዩ። ክሳዕ ክንደይ፣ ብፍላይ እቲ ዝገረመኒስ ኣብ ናቕፋስ ማይሲ የለን፣ ማይ ጨው እዩ። ማይ ጨው እዩ። ዛዕዛዕታ ከኣ ኣሎ። ለይቲ ዛዕዛዕታ ኣየዕርፍን እዩ። ሙሉእ ለይቲ ጥብጥብጥብጥብ ክብል ዝሓድር። ኮቦርታናስ ኣብቲ ዓዲ ከተማ ውሽጢ ከይድናሲ ጎማ ስፊና ኣሎ ብላዕሊ። ሓዊ ኣጉድና ኢና ንሓድር ነርና። ሓዊ ተኣጉድ በቃ ንሱ መጋርያ እንዳነደደ እስኻ ትድቅስ። ቀትሪ ኸዓ ከም ሰብካ ምቖት። ጨው ክትትንክፍ ኣይትኽእልን ኢኻ፣ ማይ ክስተ ኣይክእልን እዩ። ካብ ርሑቕ ቦታ ማይ የምጹልና ነይሮም። ዊና፣ ቤት ትምህርቲ ዊና ዝበሃል ሲ ካብኡ ነይሩ። ብፍላይ ሓደ ቤተሰብ ነይሩ፣ ንዓይ ቤተሰብ ነይሩ። ብጃሎን ገይሩ የምጸለይ ነይሩ ማይ ማለት ክስተ። ስለዚ ክሳዕ ክንደይ ከቢድ ህይወት ወይ ድማ ክሳዕ ክንደይ ናብራ ሓሊፎም እየ ዝዝክሮ ማለት እዩ። ስለዚ እዛ ንነብረላ ዘለና ሃገር ማለት እዩ ኣብ መወዳእታስ ዋጋ ዝተኸፍለላ እያ። ብኹሉ ሳፈር ኮይኖም፣ ተሸጊሮም፣ ጠምዮም፣ ቆሪሮም፣ ቆሚሎም፣ ዘጊፎም፣ ብዙሕ ነገር ኮይኖም ግን ናጽነት ግን ኣምጺኦም። ዕላምኦም at the end of the day ሲ እታ ናቶም፣ እወ፣ እታ ቪዥን ናቶም ሲ ናጻ ኤርትራ ነይራ፣ እታ ናጻ ኤርትራ ኸኣ ኣምጺኦማ ማለት እዩ። ስለዚ ነዚኣ ኸኣ ክትዕቀብ ዘለዋ እያ ይብል ማለት እዩ። ጽቡቕ። ዝኸበርኩም ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ጽቡቕ። ዝኸበርኩም ተኸታተልቲ EMN፣ ከምዚ ትከታተልዋ ዘለኹም ሰናይት ኣዝዩ ዋሕዚ ዘለዎ ሓሳባት እያ ትበና ዘላ። ካብ ሳዋ ተዓሊማ ወፅያ ናብ ጉዕዞ እግሪ ኣብ ናቕፋ ድማ ድፍዓት ብምስራሕ ንኣስታት ወርሒ ከም ጽንሑ፣ ድሕሪኡ ናብ ሃዋሻይት ከም ተመደበት፣ ኣብኡ ድማ ናይ ሃገራዊ ኣገልግሎት ንጥፈታት ከም ዝጀመረት፣ ድሕሪት ወራር ናይ ወያነ ኣርኪቡ ናብ ግንባር ከም ዝኸደት እያ ሓቢራትና ዘላ። ኣብኡ ክንመጾ ኢና። ኣቐዲመ ድፍዓት ክንሰርሕ ከለና ኣብ ግንባር ናቕፋ ወረቓቕቲ ወይ ታሪኻዊ ጽሑፋት ንረክብ ነርና ዝበለትኒ፣ እንታይ እሞ ይብል ነይሩ ገሊኡ ዝበልኳ ሓንቲ መዘከርቲ ስለ ዘላሃና፣ ቅድሚ ሕጂ ኣብኡ ዝኸዱ ዝነበሩ ድፍዓት ዝሰርሑ ዝነበሩ ካልኦት ዙርያታት እንታይ ይረኽቡ ነይሮም? ዝተፈላለዩ ደብዳቤታት ካብ ናብ ተጋደልትና መጻምድቲ ዝጸሓሕፍዎ ነበሩ። ኣብቲ ወረቐት፣ ኣብቲ መንደቕ ተሰቒቑ ይርእይዎ ነይሮም። ሕጂ ገሊኡ እንታይ ምስ ሓዝዎ፣ ወረቐት ምስ ወረቐት ኣዋሲቦም ምስ ረኣይዎ፣ እቶም ኩሎም ካብ ሕድሕድ ዝጸሓሓፉ ነበሩ ተጋዳሊት ጓል ኣንስተይትን ተጋዳላይ ወዲ ተባዕታይን እቲ ደብዳቤ ምስ ረኣይዎ፣ ምስ ሓተትሎም ድሕሪኡ፣ እታ ሃዱ እንዳ ምንታይ ነይራ፣ ኣበይ ነይሩ ምስ በሉስ፣ ኩሎም ስውኣት ኮይኖም ጸኒሖም። ናይ ሰለስተ መጻምዲ ኣብ ድፍዓት ናይ ናቕፋ ዝተረኽበ ደብዳቤታት ናይ ፍቑራት ተጋደልቲ፣ ምስ ሓተትሉ እቶም ሃገራዊ ኣገልግሎት ድፍዓት ዝሰርሑ ስውኣት ኮይኖም ጸኒሖም። ከምዚ ዓይነት ፍጻሜታት ናይ ታሪኽ ዝሓዘለ እዩ ኣብ ኩሉ ኩርናዓት ናይዚ ሃገር። እሞ ካብኡ ተበጊሰ ንሰኑ እውን፣ ገለ እንታይ ትዝክሪ ካብቲ ዝረኸብኩሞ ጽሑፋት ዝበልኩ። ሰኑ፣ ናባኺ ክምለስ። ኣብ ሃዋሻይት ተመዲብኪ ድሕሪ እቲ ናይ ጉዕዞ እግሪ ካብ ናቕፋ እውን ድፋዕ ሰሪሕኩም ምስ መጻኹም ቁሩብ ምቁር ህይወት ኣብ ሃዋሻይት ከተሕልፉ ጀሚርኩም ነይርኩም። ቀቅድሚ እቲ ወራር ናይ ጭፍራ ወያነ ምጅማሩ ትኡ ዝነበረ ምቁር ህይወት እስከ ጽሙቕ ቢልኪ ትገልጽልና፣ መታን እቲ ካልእ እውን ከነርክበሉ። ሃዋሻይት ብጣዕሚ ጥዑም ዝኾነ ህይወት እዩ ነይሩ። ብዙሕ ነገር እየ ዝዝክር ኣብኡ። መጀመርያ፣ ከም ንኣሽቱ ምስ ተቐበለና፣ እቲ ኣብኡ ዝነበረ ኣዛዚ በጦሎኒ ማለት እዩ፣ ናብቲ ኣሃዱ ምስ ተመደብና፣ ኣብ ሓንቲ ዓባይ ገረብ ብምሉእና ንበጦሎኒ ሙሉእ ኮፍ ኣቢሉ፣ ስምኦን እዩ ዝበሃል፣ ኩሕለን፣ እቲ ኣዛዚ በጦሎኒ ሽዑ ዝነበረ ማለት እዩ። ስለዚ ኣብቲ ኣሃዱ ፓራኮማንዶ እያ ትበሃል፣ እቲ ኣሃዱ ናትና ነይራ። ተሰልጥን ኣሃዱ እያ ማለት እዩ። ወታደራዊ ታዕሊም ትህብ፣ ኣብ ዓላ ከይዳ፣ ሞጎራይብ ከይዳ ታዕሊም ትህብ ኣሃዱ እየ ነይረ። ስለዚ ምስ ኣከበና እንታይ ኢሉና፣ እስኹም ካብ ስድራ ቤትኩም መጺኹም ኣለኹም፣ ሕጂ ኸኣ ናብ ስድራ ቤትኩም መጺኹም ዘለኹም፣ ካብ ስድራ መጺኹም ናባና መጺኹም ኣለኹም፣ ንሕና ድማ ስድራ ቤትኩም ኢና ኢሉና። ስለዚ፣ ንሕና ምሳኻትኩም፣ ንስኹም ድማ ምሳና፣ ንሕና ከም ደቅና ኮይና ኢና ክንሕብሕበኩም ማለት እዩ። ስለዚ ብዘይ ፍቓድ ዝኾነ መራሒኡ ወይ ድማ መራሒ ጋንቱ ይኹን መራሒ መስርዑ ምንቅስቃስ ኣይፍቀድን እዩ ኢልና። ምክንያቱ ከም ቆልዑት፣ ከም መንእሰያት ሽዑ ድማ ንኣሽቱ ስለ ዝነበርና ብዙሕ ንፈልጦ ነገር ኣይነበረን። ስለዚ እዚ ትርእይዎ ዘለኹም ኢሉ ሰፊሕ ዝኾነ መምርሒ ብዛዕባ እቲ ቦታ ዝነበርናዮ ነጊርና። ምክንያቱ ኣብኡ ገለ ነይራ ሓምሻይ መስርዕ ዝበሃል ወይ ድማ ብዘይ ብረት ምንቅስቃስ ኣይፍቀድን እዩ፣ ዋላ እንዳ ሽንቲ ይኹን ብረት ሒዝካ ኢኻ ትወጽእ ተባሂልና። ሚልታርኻ ከም ወታደራዊ ታዕሊም መሰረት፣ ሚልታርኻ ኩሉ ግዜ ብጽሬት እዩ ክተሓዝ ዘለዎ። ካቲም ዶ ናይ እዝኒ ዶ ካልእ ካልእ ኣይፍቀድን እዩ ተባሂልና። ብዙሕ ኣገባብ ወይ ሕግታት ናይቲ ዝነበርናዮ ኣሃዱ ተነጊሩና። በዚኣ ነናብ ጋንታና ተወዚዕና ማለት እዩ። ኣብ ጋንታና ኣብ ዝኸድ ኩሉ፣ ኣብኡ እውን ዓጊፋ እዩ ጸኒሕና እቲ መደቀሲ። ካልእ እውን ተጸቢና ነርና ክንከውን ንኽእል ኢና ከም ቆልዑት፣ ግን ኣብኡ እውን ዓጊፋ እዩ ነይሩ ማለት እዩ። ምቁር ህይወት ግን ኣብ ቦትኡ። እዋ፣ እቲ ምቁር ህይወት ግን ኣብ ቦትኡ እዩ። ሕጂ፣ ኣብቲ ጋንታ፣ እዋ፣ ኣብቲ ጋንታ ሕጂ እንታይ እዩ ነይሩ ደስ ዝብለካ ነገር፣ ሰንበት ሰንበት ቡን ተፍልሕ ናይ ጋንታ። ኣብታ ግፍሕ ዝበለት ነይራ ዓጊፋ፣ ኣብኣ ቡን ተፍልሕ፣ ናይ ጋንታ ማለት እዩ። ትስሕቕ፣ ብዙሕ ኢኻ ትጻወት ከም ቆልዑት፣ ከም ቆልዑት እዮም እውን ዝርእዩኻ እቶም ሓለፍትኻ። ራብዓይ ዙር እውን ጸኒሖምና፣ ውሑዳት ዳኦም እምበረይ ራብዓይ ዙር ጸኒሖምና፣ ሳልሳይ ዙርያ ኻ ምፍናዎም ስለ ዝነበረ ኻ ጸኒሖምና እዮም። ደሓር ግብጃ ተገይሩ ናይ ሳልሳይ ዙርያ ተፋንዮም፣ ምስ ራብዓይ ዙርያ ተሪፍና ማለት እዩ። እቲ ሩቲን ዝነበረ ላይፍ ወይ ድማ እቲ ኩሉ ግዜ ልሙድ ዝነበረ ህይወት ሽዕኡ ዋርድያ ምኻድ እዩ። ንቁሩብ እዋን ኣጋይሾምና፣ ደሓር ግን ሳልሳይ ዙርያ ምስ ከዱ፣ ምሸት ምሸት ዋርድያ ትሓድር፣ ነናብ ዝግባእካ ቦታ ትኸይድ ማለት ተሰሪዕኻ፣ በብመስርዕኻ ትኸይድ። ዋርድያ ሓዲርካ ትመጽእ፣ መጋባይ ጥራሕ እዩ ዝተርፍ ወይ መጋባይ ዝወዓለ። ጥዑም ዝኾነ ህይወት ነይሩ ማለት እዩ። ኣብኡ ክዘክርኩም ክሓልፍ ዘይደሊ በዓል ወዲ ልባብ ዝበሃል ነይሩ መራሒ መስርዕና። ወዲ ልባብ፣ በዓል ጓዕዴ ዝበሃሉ ነይሮም። መራሒ ጋንታና ወዲ ድሓኖም ዝበሃል ነይሩና። ኩሎም ብህይወት የለውን፣ ሓሰን የለን ብህይወት፣ ብዙሓት እዮም ተሪፎምና። ሓኪም እውን ነይሩና። ኣበይ እዮም ሓሊፎም ንሶም? ኣብዚ ወራር ወያነ ተሰዊኦም ማለት እዩ። ስለዚ ሽዑ ንሳቶም ንዓና ከም ቆልዑት እዮም ዝርእዩና፣ ትሪት ዝገብሩና ከም ደቆም እዮም ዝርእዩና። ብዙሕ እዚ መቕጻዕቲ ዶ ገለ ዝበሃል ነገር ኣይንፈልጦን ኢና። በቃ ከም ደቆም፣ በቃ ከም ደቆም እዮም ትሪት ዝገብሩና ወይ ድማ ዝንከባኸቡና ነይሮም። ኣብኡ ማይ ክትወርድ ኮይንካ ብኣድጊ ኢኻ ተምጽእ፣ በብሪጋኻ ኢኻ ተምጽእ ማይ። ሕጂ ከይረሳዕኮ፣ ከይዘከርኮ ክሓልፍ ዘይደሊ ዳዊት እምሃ ዝበሃል ነይሩ ወዲ ጋንታይ። ዳዊት እምሃ ኣብ ወራር ወያነ እዩ ተሰዊኡ። ኣጋጣሚ ብሽሙ ጥቓ ክሪስታል ሆቴል ዘላ ብሽሙ ሓዉ ሰሪሕሉ ኣሎ፣ ሓንቲ ካፈ ኣላ ተኸፊታ። እዚ ቀረባ እዋን ፈሊጠ ብሽሙ ምዃና። ዳዊት እምሃ ንፉዕ ስፖርተኛ፣ ተጻዋታይ ቮሊቦል እዩ ነይሩ። እንታይ ይብለና ነይሩ? ብጣዕሚ ኢና ንቑነን ነይርና፣ ስራሕ ኣይነበረናን። ብዙሕ ቀትሪ ቀትሪ ወላ ሓንቲ ኣይንሰርሕ ኢና፣ ምሸት ኢና ዋርድያ ንወጽእ፣ ብዘይካ ምግብና ማለት እዩ። ስለዚ ኩሉ ግዜ ሓድሽ ኢና ንቑነን። በቃ መዓልታዊ ኢና ንቋናነን ንውዕል፣ ኩኩ ኢኻ ትቑነን፣ ሙሉእ መዓልቲ ኢኻ ትቑነን። ሕጂ እንድሕር ከም ገለ ጨጉርና እርግ ኢሉ ክራርካ ይሃርም እዩ። ተቖነኑ ዶ ይበልኩኹን እየ፣ ኣብ ሰሙን ኣብ ሰሙን እየ ኢሉ ይደርፍ። ሽዑ ከበሮ ይሕዛ፣ በቃ ንስዕስዕ፣ በቃ ኢንጆይ ንገብሮ። ኣብ ግዜ ደሞዝ ደሞዝ ከኣ እታ ደርፊ ነይራቶም፣ እቲ ኣቕምጥ ዶ ይበልኩኹን እየ፣ እቲ ሰልዲ ገለ ኣበይ ኣቐሚጥክዮ ገለ ዝብል ደርፍታት ነይርዎም። ኤኒወይ 50 ቅርሺ እያ፣ 50 ቅርሺ እያ ነይራ። 50 ቅርሺ ኢና ንወስድ ነይርና፣ ግን ዓባይ ነይራ። ኣት ዛት ታይም ሲ ክዝክሮ ከለኹ ካብኣ ዓሲር ንገዝእ፣ ካብኣ ኒዶ ንገዝእ፣ ካብኣ ናይ ቡን ነዋጽእ። 5 ቅርሺ ተላትናስ በቃ ዓባይ ነይራ ንዓና። ሽዑ ሬተ ንሰርሕ፣ ስፈ ንሰፊ፣ እችኖቶ ንሰርሕ ገለ። We're so busy፣ በቃ ቢዚ ኢና ንኸውን ምሸት ሽዑ። ንኹሉ ግን እቲ ምቁር ፍቕራዊ ብጻያዊ ህይወት እዩ። ፍቕሪ ግን ነይሩና፣ ኣዝዩ ፍቕሪ ነይሩና። ብፍላይ ብወገን ሓለፍትና ክርእዮ ከለኹ ከም ደቆም እዮም ትሪት ዝገብሩና፣ ከም ቆልዑትን ከም ደቆምን ማለት እዩ። ህላውነትና ኸዓ ይከታተሉ ማለት እዩ። ብዘይ ብረት ክትወጽእ የብልካን። ምንቅስቓሳትካ ኩሉ ብዝተማእከለ መንገዲ ክኸውን ኣለዎ። ናበይ ትኸይድ ኣለኻ? ዋላ ካብ መስርዕ ናብ መስርዕ ክትከይድ ከለኻ፣ ናብቲኣ ናብ ከምዚኣ መስርዕ እየ፣ ከምዚኣ እንዳ ጋንታ በጺሐ ክመጽእ እየ ትብል። ማይ ክትወርድ ከለኻ ብፍቓድ ኢኻ ትኸይድ፣ ክትሓጽብ ክትከይድ ከለኻ ከምኡ። ኤኒወይ ብዙሕ ምቁር ዝኾነ ህይወት ነይርና ማለት እዩ። ስለዚ እዚታት ክርስዖ ኣይክእልን እየ ወይ ድማ ካልእ ከዓ ሓንቲ ክርስዓ ዘይደሊ ወይ ድማ ቅድሚያ ግን ሰኑ፣ እዚ ተቆነኒ ዶ ይበልኩኹን እየ ኣብ ሰሙን ኣብ ሰሙን እየ ዝበለ ዳዊት ዝበልክዮ፣ ደሓር ኣበይ ተሰዊኡ እዚ? ተሰዊኡ ምሽ? ተሰዊኡ፣ ኣብ ባድመ እዩ ተሰዊኡ። መጀመርታ ወራር ማለት እዩ፣ ኣብ ጓል ጉምሃሎ እዩ ተሰዊኡ። ኣብ ባድመ ጓል ጉምሃሎ ትበሃል፣ ጉምሃሎ፣ ጓል ጉምሃሎ፣ ኣብ ጓል ጉምሃሎ እዩ ተሰዊኡ። ኣዝዩ ጅግና እዩ ነይሩ። ዳዊት እምሃ ማለት ጅግና እዩ። ኣዝዩ ንፉዕ እዩ። ንፉዕ ተባዕ ነይሩ። ኣብታ መጀመርታ እዩ ተሰዊኡ። ኣብታ መጀመርታ ምስ ከተትና፣ ምስ ኣተና ማለት ኢና፣ ከቲትና ኣይኮናን፣ ንሕና ቀጺልና ኢና፣ መቐጸልታ ሓሙሻይ ዙርያ ስለ ዘይተፋነና፣ ኢሚድየት ምስ ኣተና ኣይጸንሐን ማለት እዩ። ሽዓ እዩ ተሰዊኡ። ቅድሚ እታ ወራር ዝነበረት ምቅርቲ ህይወት እሞ ሎሚ ክዝክርዮ እንከለኺ፣ ናይቲ ጓልን ወዱን ሃገራዊ ኣገልግሎት ዝነበረ ምስ ተጋዳላይ ሓዉ ዝገብሮ ምትሕንፋጽ፣ እቲ ምቁር ህይወት እስከ ጽሙቕ ቢልኪ ሕጂ ግለጽያ፣ ቅድሚ ናብታ ወራር ምስጋርና ሰኑ። ቃላት ኣይረኸበሉን እየ ክገልጾ። ምኽንያቱ ደቂ ኣንስትዮ እውን ነይረናና እንድየን፣ ተጋደልቲ ጸኒሕናና እየን ምሳና። እተን ኣገልግሎት ጥራሕ ዘይኮናሲ ነይረናና እየን ኣዋልድ፣ ዋላ ደቂ ተጋደልቲ ጸኒሕናና እየን። በዓል ኣኸበረት ዘውዲ ዝበሃላ ነይረን እየን ተጋደልቲ ምሳና። ዋላ ንሰን ድህባና ኣድቫይስ፣ ምኽሪ ነይሩ። ዋላ ካልእ ማልእ፣ ዋላ ተስፋ ከይንቆርጽ፣ ዋላ ካልእ ማልእ ንከይንጥምት፣ ኣገልጊልና ከምቶም ሳልሳይ ዙርያ ገዛና ከም ንምለስ፣ ቅድሚ እቲ ወራራት ማለት እዩ። እቲ ዝነበረና ትብዓት፣ ሽዑ እኳ ኲናት፣ ውዲ ኲናት ስለ ዘይነበረ፣ ምህናጽ ሃገር ጥራሕ እዩ ነይሩ። ሽዑ እውን በዓል ሞሎበር፣ ኣፊምቦል ገለ እውን ሽዑ እውን ይስራሕ ስለ ዝነበረ፣ ገና ይምስረት ስለ ዝነበረ ንሕርሻ፣ ብኡ ብዙሓት መካይን ሓርፋ ስለ ዝነበራ፣ ሓለዋ ዝበዝሕ ግዜ ኣብ ቀትሪ ነቲ ጎደና ኢና ንሕሉ ነይርና። ኣዝዩ ጥዑም ዝኾነ ህይወት እዩ ነይሩና። ካልእ እንታይ ክብል ዝደሊ፣ እቶም ኣብኡ ዝነበሩ ሓለፍቲ ሕጂ ክዝክሮም ከለኹ ብህይወት የለውን፣ መቓብሮም ማይ ዝፈልፍል፣ እወ፣ ብፍላይ መራሒ መስርዕ እዩ ነይሩ ሓሰን ዝበሃል። ማይ ዝናብ ይመጽእ፣ ኣብ ድፋዕ፣ ኣብ ዋርድያ ከለኻ ማይ ይሃርም። ዓራት ነይራቶ ንዕኡ፣ ከምዚ ዓራት ነይራ ቴንዳ። ኣነ ንስምረት ሳውን ሰወያ እያ። ንዓይን ንስምረትን ክልቴና ኢና ነርና ደቂ መስርዑ ማለት እዩ። ንክልቴና ደቅሳላ ይብለና። ኖ ኖ፣ ዳሕና ሓሰን ኮፍ ክንብል ኢና ገለ ተልናዮ፣ ኖ ኖ፣ እስኽን ትኾና። ሙስሊም እዩ ነይሩ፣ ወዲ ተሰነ እዩ። ጓል ኣንስተይቲ እኮ ሃገር ኮይኑ እምበር ክብርቲ እኮ እያ። ስለዚ ንስኽን ኣብዚኣ ኩና፣ ንሕና ኸዓ ከከም ዘለናዮ ኮፍ ክንብል ኢና ገለ ይብልና። እቲ ዋርድያ ዝግብኦ ኣብቲ ቅድሚት ኮይኑ፣ እቶም ካልኦት ከዓኒ ዝኾነ ነገር ግብር ኣቢሎም ሰእብሉ። ዝኸበርኩም ተኸታተልቲ ኤኤምኤን፣ ኣብ መንጎ ዋርሳይት ሰናይት ቁሩብ ሕንቕንቕ ትብል ዘላ፣ ነቲ ምቁር ህይወት ናይ ሃገራዊ ኣገልግሎት ዘኪርና፣ ቀቅድሚ እቲ ወራር ዝነበረ ምቁር ህይወት እቶም ኩሎም ብጾታ ክትዝክሮም ጸኒሓ። ኣብ መንጎ ድማ ሽዑ ብጭፍራ ወያነ ዝተወልዐ ኲናት ቀልጢፎም ካብታ ቦታ ናብ ግንባራት ስለ ዝኸዱ፣ ኣብ ግንባራት እዮም ወዲቖም። እቶም ወኻዕኻዕ ዝብሉ ዝነበሩ ብጾታ፣ ጓሎም ወዶም፣ ንዖም ስለ ዝዝክር ዘላ ብሕንቕንቕ ኣትያ። ንቐጽል ሰናይት። ታሪኽ ኩሉ ግዜ ዝኸበርኩም ተኸታተልቲ ኤኤምኤን፣ ኤርትሪያ ሜድያ ኔትወርክ፣ ታሪኽ ኤርትራ ታሪኽ ጅግንነትን መኸተን እዩ። ኣብ ትሕቲ ዝኾነ ይኹን ኩነት ድማ ቅያታት እናተዘከሩ ክሓልፉ እንከለዉ፣ ጀጋኑና እናተዘከሩ ክሓልፉ ከለዉ፣ ካብኡ ዝዓቢ ሞሳ እውን ንጀጋኑና የለን፣ ኣብ ሕድሮም ጸኒዕካ ምቕጻል። ስለዚ ሰኑ እውን እቲ ዝዓበየ ንጀጋኑኻ ምዝካር እውን ኣካል ናይቲ ምፍጻም ሕድሪ እሞ፣ እዞም ኩሎም ዝከታተሉና ዘለዉ ኤኤምኤን ኣብ ውሽጢ ሃገርን ወጻእን ብምዃን፣ ኣብቲ ታሪኽ ስለ ዘገድሶም፣ ብዝያዳ ምዝካር ጀጋኑና እውን እሱ ይተዓስቦም፣ ኣብ ሕድሮም እውን ምጽናዕ ብዓብዩ። ንቐጽል ሰኑ። እቲ ዝኸፍአ ስቕ እዩ፣ ምግላጽ ግን እቲ ዝዓበየ ንሕድሮም ዝድርዕ ስራሕ እዩ። ሰኑ። ብዝኾነ ብጣዕሚ፣ I don't know፣ መች ክገልጾ ኣይክእልን እየ። ቆልዓ ስለ ዝነበርኩ ክኸውን ይኽእል እዩ። ብዕድመ ዝበልኩ ንኣሽቱ ስለ ዝነበርና ክንከውን ንኽእል ኢና፣ ንኣሽቱ ነይርና። ፍቕሪ እዮም ነይሮም፣ ኤኒወይ ክገልጾም ሲ ብሓፈሻ ፍቕሪ እዮም ነይሮም። ከም ውላዶም እዮም በቃ ዝርእዩኻ። ሩባ ጋሽ ባርካ ዝነበርኩም ክትህልዉ ትኽእሉ ኢኹም። ዝናብ ይሃርም ብቐትሪ፣ ሕጂ ዋርድያ ክትከይድ ከለኻ ክትሰግሮ ስለ ዘለካ ዋጋ እዮም ዝኸፍሉ። መጀመርታ እሶም እዮም ዝፍትንዎ። ክንሰግራ ድና ኣይንሰግራን፣ ካብዚኣ ቦታስ ናብቲኣስ ንሰግራ ድና ኣይንሰግራን፣ እሶም እዮም መጀመርያ ዝፍትንዎ። ሽዑ ደሓን፣ ትሕቲ ብርኪ እንድሕር ኮይኑ ኣብ ማእኸል ብምዃን የስጉርኻ፣ እታ እንታይ ዝበሃል ኮቦርታኻ ሒዝካ የስጉርኻ። ሽዑ ይምለስ መሊሱ ነቲ ሓደ። ኣብዚ ሲ ዘይርስዓ መሓመድ ሽምብላይ ዝበሃል ነይሩኒ፣ ወዲ ጋንታይ ማለት እዩ። መሓመድ ሽምብላይ ማለት ኣብዚ ዝነበረ ናይ ሽዕብ ኩነታት እዮም ስድርኡ ሞይቶም፣ ብደርግ ዝተረሸኑ ማለት እዮም። ሕጂ መሓመድ ሽምብላይ ሕቖኡ ህሩም እዩ፣ ብህፃን እንከሎ እዩ ተሃሪሙ። ኣዲኡን ኣቦኡን ምዉታት እዮም፣ ኣባሓጎኡ ማለት ሽምብላይ ኣባሓጎኡ እዮም። ሕጂ ኣዲኡ ንዑ እንዳጥበወቶ ከላ እያ ሞይታ፣ ተሃሪማ። ንሱ እውን ተሃሪሙ፣ ሕቖኡ ህሩም እዩ፣ ብህፃን ከሎ እዩ ተሃሪሙ። ምሳይ ነይሩ፣ ወዲ ጋንታይ፣ ወዲ መስርዐይ ማለት እዩ። ሕጂ ዮርዳኖስ ሰረቐ ትበሃል፣ ንሳ እውን ሕጂ ኣብዚ ቀረባ እዋን ብሕማም ሞይታ ማለት ሓምሻይ ዙርያ። ኣስግረኒ ትብሎ ነቲ ሩባ ማይሲ፣ ኣስግረኒ ትብሎ፣ ቅጥን ዝበለት እያ፣ ኣስግረኒ ሽምብላይ ትብሎ። መሓመድ ሽምብላይ ማለት በባሓጉ እምበረይ፣ መሓመድ ማሕሙድ ሽምብላይ እዩ ዝበሃል። እንታይ ትደርፈሉ ማለት እዩ? ሽምብላይ፣ ሽምብላይ፣ ሰግራዶ ዝዓባይ ሩባ፣ ኣስግረኒ ባ ትብሎ። እሱ ኸዓ ጓል ሰራቂ፣ ኣብዚኣ ተገይረ የስግረኪ፣ ኣብዚኣ ይብላ ኸዓ ንሱ። ሕጂ ይሓዝላ፣ ብሓቂ ይሓዝላ። ናዕብል ሕዘለኒ ትብሎ። በቃ ሓዚሉ የስግራ። ቀጣንያ ዋላ ወዲ ልባብ ዝበሃል ነይሩና፣ መራሒ መስርዕ ናይ ካልኣይ ጋንታ፣ ኣቲ ተንኮበት ኢሉ ይጸርፋ። ኣቲ ተንኮበት ቅላጥ ኢሉ ይጸርፋ። ኩሉ ግዜ ካብ ምሄድ ካብ ቅጥና ኣሰላለስ ከምኡ ኢሉ ይጸርፋ ነይሩ። ሕጂ ፍቕሪ ነይሩ በቃ። ዋላ ሕጂ ኣብቲ ጦፍ ናይ ቀትሪ ዋርድያ ክትኮን ከለኻ ኣብዚ በሪኽ ጎቦ ኢኻ ትኸውን፣ ሚኒኮለ ይወሃበካ፣ መርኣይ መቆጻጸሪ ማለት እዩ፣ ክሻፋ ይወሃበካ። ኣብኡ ኮይንካ ሕጂ ምስ ካልኣይካ ጓል ወድን ጓል ወድን ኢኻ ትኸውን፣ ብዙሕ ኢኻ ተዕልል። ፈጢኖም ካልእ ነገር ድይሓስቡ። ብዛዕባ ዝተፈላለየ ናይ ስድርኦም የዕልሉኻ፣ ናይ ስድራኻ ናፊቕካ ተኮይንካ ብዛዕባ ስድራኻ፣ ናፊቑ ተኮይኑ ብዛዕባ ስድርኡ፣ ብዛዕባ ኣሃዱኻ፣ ብዛዕባ ጋንታኻ፣ ብዛዕባ ሓይልኻ፣ ብዛዕባ ቦጦሎንኻ፣ ስፖርት ተነይሩ ብዛዕባ እቲ ስፖርት ዝነበረ ተዕልል። ከምኡ እውን ሓለዋ ቀጽል እውን ዝበሃል ኣለና። ብእግርኻ ትኸዶ መንገዲ እውን ኣሎ። ነቲ ጎደና ከመይ ኣሎ ትድህስሶ፣ ሓለዋ ቀጽል ትኸይድ ነዊሕ መንገዲ 1 ኪሎ ሜትር 2 ኪሎ ሜትር ድኸውን ጓል ወዱን ኮይንካ በጺሕካ ትመጽእ። በጺሕካ ትኸይድ ትመጽእ ከለኻ ብሓንሳእ ኣይኮንካን ትኸይድ። እቲ ሓደ በዚኣ ጎደና ተሎ እቲ ሓደ በዚኣ። እታ ማእከል ጽርግያስ ኣይትረግጻን ኢኻ። ክልቴኻ በብሓደ ጫፍ ብረትካ ንቕድሚት ጌርካ ኢኻ ትኸይድ። ከምኡ ኢለ የዕልሎ ነይረ ንእንዳ ትግረ ዘሎ ሮመዳን ጋዜጠኛ ናይ እንዳ ትግረስ ያሲን ዝበሃል ሓው ኣለዎ። ሓምሻይ ዙርያ ሕጂ ዓይነ ስውር ኮይኑ ገዛ ኣለዎ ማለት እዩ። ወዲ መስርዕ እዩ ነይሩ ንሱ፣ ሳልሳይ መስርዕ። ብዙሕ ግዜ ከምኡ ኢለ ዘዕልሎ። ብዙሕ ግዜ ወዲ መስርዐይ ስለ ዝነበረ፣ ዝተሰውአ እውን ዝብለካ ዘለኹ ሓሰን እውን መራሒ መስርዐይ ስለ ዝነበረ፣ ብዙሕ ግዜ ኢና ሓለዋ ቀጽል ምስኡ ዝኸይድ። ብጣዕሚ እየ ዝፈትዎ ነይረ። ትግርኛ ብዙሕ ኣይክእልን እዩ። በቃ ንስኻ ብትግረ ንገረኒ፣ ኣነ ብትግርኛ ከዕልለካ እየ ይብሎ። ካብኡ ሽምብላይ ኖ ኖ፣ እዚ ያሲን፣ ያሲን ሓዉ ንሮመዳን ማለት እዩ፣ እንዳ ትግረ ዘሎ ሕጂ ጋዜጠኛ እንዳ ትግረ ዘሎ ማለት እዩ። ሕጂ ካብ ከምኡ ዝተላዕለስ ትግረ ጽቡቕ ዴቨሎፕ ገይረ ምስኡ ስለ ዘዕልል ብትግረ እዩ ዘዕልለኒ፣ ብትግረ ነግረኒ፣ ዝጠፍኣኒ ኸዓ ብትግርኛ ይነግረኒ፣ ከምዚ ማለት እዩ ይብለኒ። ኣነ ኸዓ ትርጉመሉ ብትግርኛ ኸዓ ከምዚ ኢልካ፣ ከምዚ ኢልካ፣ ከምዚ ኢልካ። እቲ ኮሚኒኬሽን እግረ መንገዲ ሲ ኮሚኒኬሽን ከማን ተማሂረ፣ ቋንቋ ኸዓ ተማሂረ ማለት ላንጉዌጅ ኸዓ ተማሂረ እግረ መንገዲ። ስለዚ እቲ ውትድርናስ ዋላ እቲ ናሽናል ሰርቪስ ማለት እዩ ብዙሕ ነገር እዩ ዝምህረካ። ከመይ ኢልካ ምስ ሰብ ትነብር ምህረካ፣ ቋንቋ ትምሃር፣ ኣነባብራ ትምሃር፣ ፍቕሪ ትምሃር፣ ተጸዋርነት ትምሃር፣ ሃገራውነት ትምሃር፣ ብዙሕ ነገር። ስለዚ ናይ ባዕሉ ዓብዪ ዩኒቨርሲቲ እዩ። ርእሱ ዝኸኣለ። ኣነ ብኡ ሓሊፈ ብዙሕ ተማሂረ፣ ቀጺለ ይመጾ ይኸውን። ኣብዚ ዘለኹ፣ እዚ ዘለኹዎ ሲ፣ ኣብዚ ኮይነ እየ ኣብዚ በጺሐ ዘለኹ ሕጂ። ኣብዚ እቲ ዝሓለፍክዎ ጎደና ኣብኡ ኣብዚታት ተሸኪመ እየ ኣብዚ ዘለኹ ሕጂ። ኣብዚ እዋን እዚ ኣብዚ ምህላወይ ሲ ኣብቲ ተመክሮ ተሰቒለ እየ ኣብዚ በጺሐ ዘለኹ። ብዙሕ ነገር ተማሂረ። ምርካብ ተማሂረ፣ ምስኣን፣ ምኹራይ ተማሂረ፣ ምስሓቕ፣ ባእሲ ተማሂረ፣ ምትዕራቕ፣ ፍቕሪ ተማሂረ፣ ጽልኢ፣ ምሕረት ተማሂረ፣ ቂም ምሓዝ፣ ብዙሕ ነገር እንታይ ክገብር ከም ዘለ ምኽሳር ተማሂርኪ። ብዙሕ ነገር ተማሂረ። ከመይ ኢልካ ብድሕሪኦም ዘይመስለካ ትፈላለስ ኣይመስለካን እዩ። ሳዋ ተላል እምበር ኣይተማኑን እያ ዝብል ንጽሕፍ ነርና ብዙሕ ግዜ። ክሪኦ ከለኹ ግን ብኣካል ጥራሕ እዩ ዝመስለኒ ነይሩ፣ ግን ቶታሊ ብህይወት ምፍልላይ ከም ዘሎ ከኣ ርእየዮ ማለት እዩ። ኣጋጣሚ ኾይኑ ቮሊቦል እጻወት ነይረ፣ ስፖርት ማለት እዩ፣ ኣብ ክሳብ ወራር ወያነ። ድሕሪ ዝተወሰነ እዋን ሲ ናይ ስፖርት ምንቅስቃስ ኣሎ፣ ምስኡ እዩ ዝኸድ ኩሉ ግዜ። ኣብ ውትድርና ሲ ካብ ወታደር ጥራሕ ኣይኮንካን ትኸውን፣ ኩሉ ነገር ኣብ ውድድራት ኣለና። ሓፈሻዊ ፍልጠት ትወዳደር፣ ኣብ ናይ ሓይሊ ቡን ተገይሩ፣ ምዝንጋዕ ተገይሩ ሓፈሻዊ ፍልጠት ትወዳደር፣ ማእቶት ኣሎ፣ ካልእ እዚ ስፖርት ኣሎ። ስለዚ ኣብ ናይ ክፍለ ሰራዊት ከይተረፈ ቮሊቦል እጻወት ነይረ ኣነ። በዓል ዳዊት ኣብኡ ካብቲ ዝነበሩ ተጻወትቲ እዮም ማለት እዩ፣ ኩዕሾ ይጻወት ነይሩ ቮሊቦል ማለት እዩ። ኣብኡ ኸዓ ክርስዖ ዘይደሊ ዝተሰውኡ ኣለዉ። ሕጂ በዓል ዓፋን ዝበሃል፣ በዓል ዑስማን፣ ብዙሓት ኣለዉ። ኤኒወይ ሕጂ ኣብቲ ወራር ዝተሰውኡ ኣለዉ። ምሳናስ ኣብቲ ቮሊቦል ኣሰልጠንትና ዝነበሩ ማለት እዩ፣ ምሳና ዝነበሩ። ሕጂ ክርእዮም ከለኹ ዋላ ብስፖርት ክዝክሮ ከለኹስ ብዙሕ ነገር ኣሎ ዝመጻኒ። እቲ ሓደ እንታይ እዩ፣ ሸገግ ነይሩ ኣዛዚ ብርጌድና፣ ኣብ ናይ ብርጌድ ንጥርነፍ ኣብ ሃውሻይት ማለት እዩ፣ ኣብ ሃውሻይት ላዕላይ። ሕጂ ኣብኡ ኢና ምግብና ኩሉ ይዳለወልና፣ ጥራሕ ትሬኒንግ ንገብር። ድሓር ንስጋዕ ዶብ ሱዳን እንታይ ዝበሃል እዚ በዓል ታማራት ንኸይድ ነርና። በዓል ታማራት፣ ባረንቱ፣ ተኾምቢያ፣ እዚታት ገለስ ብቮሊቦል ንኸይድ ነርና። ምስ 161 ክንጋጠም ማለት እዩ። እሶም መጡና ንሕና ከዓ ንኸዶም። ከምኡ እዩ ነይሩ በቃ። ሕጂ ውዕውዕ ስምዒት ኣለካ በቃ። ከምዚ ናይ ኣሃዱ ስምዒት ሕዘካ። ዓሊግድር ንማእቶት ከድና ነርና፣ ንማእቶት ከድና ነርና ንዓሊግድር። ኤኒወይ ሕጂ ብዙሕ ግዜ ኢና ናብታት ንኸይድ። በዓል ርብዳ ገለ ንኸይድ ኢና። መጀመርታ ምስ ቦጦሎኒታት እንዲኻ ትገብር። መጀመርታ ሓይሊ ምስ ሓይሊ፣ ሽዑ ጋንታ ምስ ጋንታ፣ ሽዑ ካብኡ ትወፅእ ሓይሊ ምስ ሓይሊ፣ ሽዑ ምስ ቦጦሎኒ፣ ሽዑ ምስ ብርጌድ፣ ሽዑ ምስ ክፍለ ሰራዊት ኢኻ ትጋጠም። ውዕውዕ ስምዒት በቃ ኣነ ክገልጾ ኣይክእልን እየ በቃ። ቅድሚ እቲ ወራር እዩ። ቅድሚ ወራር ወያነ። እዚ ኩሉ በቃ ውዕውዕ፣ በቃ ውዕውዕ ኣዝዩ በቃ ክትገልጾ ኣይትኽእልን ኢኻ። ወላ ሓንቲ ኢኻ መግለጺ ዘይትረኽበሉ ውዕውዕ ስምዒት በቃ። ኣብቲ ስፖርት ዓለምሲ ዋላ ትርስዖ ከማን ኣብ ገዛኻ ዘለኻ ኮይኑ እዩ ዝስማዓካ። ገዛኻ ዘለኻ፣ ምክንያቱ እቶም ሓለፍቲ ከም ሓለፍትኻ ዘይኮኑ ከም ኣቦኻ ከም ኣዴኻ፣ እቶም ምሳኻ ዘለዉ መንእሰያት ከም ሓውኻ ከም ሓፍትኻ። ኣይትሓስብን ኢኻ፣ ኣይትጭነቕን ኢኻ፣ ምስኦም ኢኻ ትጻወት፣ ትግጥምካ፣ ዘረባኻ ቋንቋኻ ሓደ ዓይነት እዩ፣ ኩሉ ነገር። ደሓር እዩ እቲ ዝመፀ፣ እዚ ሕጂ ዘለናዮ ኩነታት ምስ ወያነ ከይተጀመረ ከሎ ኣዝዩ ውዕውዕ ዝኾነ ሃገራውነት እቲ ስምዒት ኣብ መንጎ መንጎ ከይገለፅኮ ክሓልፍ ዘይደሊ ፖለቲካ ከዓ ንምሃር ኢና። ኣብ መንጎ ሕጂ ክርስታል ወፍሪ ስግረ ዶብ ትብል ሕጂ ተኸታታሊት ዓርቢ ዓርቢ ንምሃር ነርና። ወዲ ታፈሰ ዝበሃል ነይሩ ምሳና ኣብቲ ናይ እንዳ በጠሎኒ። ዓርቢ ዓርቢ ከም ስርዓት ብዛዕባ ሃገር ማለት እዩ ወፍሪ ስግረ ዶብ ብስርዓት ኢና ፖለቲካ ከዓ ንምሃር። መቐፀልታ እቲ ማለት እዩ ፖለቲካ ትምሃር፣ ማእቶት ኣሎ፣ ስፖርት ኣሎ። ስኢልካ ኣይኮንካን ወታደር ኮይንካ ከም ሓደ እሱር ኣይኮንካን ኮፍ ትብል። ኩሉ ነገር ኢኻ ትገብር። ኩሉ ኣብ ኩሉ ኢኻ ትነጥፍ። መጋባይ ትወፅእ፣ ማይ ትወርድ ትወፅእ። ንጡፍ ኣገልግሎት ኣደኖ ጥዑም ምክብባር ዘለዎ፣ ሃገራውነት ዘለዎ፣ ኩሉ ኤክስፐሪንስ ከይተረፈ ኢኻ ሼር ትገብር። ወላ እተን ካባና ዕብይ ዝበላ ውዕይ ክትብል ተለይናኻ ከም ቆልዓ ኖ እዚ ከምዚ ኣይግበርን እዩ፣ ጌጋ እዚ ከምዚ እዩ፣ እዚ ገለ ኢለን በቃ ይመልሳኻ ካብቲ ዘለኻዮ፣ ወላ ምስ እወ ካብቲ ዘለኻዮ ሕማቕ ነገር ዋላ ተሓሲብካ ከምዚ እንዲሞ ከምዚ እንዲሞ ገለ፣ ገለ መስሓቕ እውን ትርኢ ኢኻ፣ ገለ መስሓቕ እውን ትርኢ ኢኻ። ዝኸበርኩም ተኸታተልቲ EMN፣ ዕላልና እናዕሞቕና ክንከይድ ኢና። ከምዚ ሰናይት እውን ትጠቕሶ ዘላ፣ መንግስቲ ኤርትራ ኣብ 94 ነቲ ናይ ሳዋ ምምስራት ክገብሮ ከሎ መንእሰያት ዝሃገራኡ ዙርያ ብዙርያ ከሰልጥኖም እንከሎ እቲ ዋና ዓላማ ብቐንዱ ንልምዓትን ንእንተ እንተ ንሃገራ ብሓደጋ ወዲቑ ድማ ንሃገሩ ንክከላኸል እዩ። ስለዚ ዘዝወፀ ድማ ሃገራዊ ኣገልግሎት ፈፂሙ ናብ ገዝኡ እዩ ዝምለስ ነይሩ። ደሓር ግን ሕስድና ዘበገሶ ኲናት ናይ ጭፍራ ወያነ ምስ ተበገሰ ኩሉ እቲ መንእሰይ ናብ ግንባር ኣቕኒዑ። ከምዚ ሰናይት ክትጠቕሶ ፀንሐት እውን እቲ ምቁር ህይወት፣ እቲ ወኻዕኻዕ ዝነበሮ ሃገራዊ ኣገልግሎት ዘሕልፎ ዝነበረ ምቁር ህይወት ድማ ተቖፂኡ ኩሉ ናብ ግንባራት ፋሕፋሕ ኢሉ፣ እቲ ዝተርፍ ተሪፉ ሃገር ዓቂቡ ዝስዋእ ድማ ከም ዝሰኑ ክትገልፆ ፀንሐት ብዙሓት ጀጋኑ ድማ ከፊልና። እቲ ዝተኸፍለ ጅግንነት ግን ንስለዛ ሕጂ ኳዕነን ኢልና ንረግፃ ዘለና ኮሪዕና ኤርትራ ስለ ዝኾነ ኤርትራ እናሃለት ብመስዋእቶም ቀሲና ትኸይድ። እቶም ናይ ሕስድና ወራር ዘበገሱ ጭፍራ ግን ሕጂ በይ ደረጃ በፂሖም ኣለዉ፣ ንሪኦም ኣለና ማለት እዩ። ብዝኾነ ሰኑ ናባኺ ክምለስ፣ ድሕሪ እዚ ኩሉ ካብ ሳዋ ወፂኹም ኣገልግሎትኩም ኣብ ዝተፈላለዩ ከባቢታት እዛ ሃገር ኣብ ልምዓታውን ማእቶታውን ንጥፈታት ተሰላስሉ ነርኩም፣ ምቁር ህይወትኩም ተሕልፉ ነርኩም። ድሕሪኡ ወራር ተበጊሱ ናብ ግንባራት ይኸይዱ እቲ ኩሉ መንእሰይ እሞ ንስኺ ብተናፀል ኣበየናይ ካብ ዝነበራ ግንባራትናን ኣሃዱታትናን እዩ በፂሕኪ? እዚኣ ንሰማዕቲ ንተኸታተልትና ክተብልሎም። ኦኬ። ኣጋጣሚ ናይ ናትና ኣብ ምዝዛም ሃገራዊ ግቡእና እዩ ነይሩ ሽዑ፣ ክብሉ ሰብ ዝዝክሮ። እታ ኣነ ዝነበርኩ ኣሃዱ ኩሉ ግዜ እቲ ንሳ ትቆፃፀሮ ዝነበረት ቦታ ካብ ኣቑርደት ክሳብ ሳዋ ስለ ዝነበረ፣ ኣጋጣሚ ተቐይርና ንሞጎራይብ ኢና መፂና። ሞጎራይብ ነርና ማለት እዩ። ኣብቲ ሓለዋ ነርና፣ ኣብቲ ናይቲ ዳግም ህንፃ ዝግበሮ ዝነበረ ናይ ፅርግያ ካብ ሃውሻይት መፂና ማለት እዩ። በዓል ኢጋይብ፣ ሞጎራይብ ገለ ዝበሃል ቦታታት፣ በሉ ተባረቕ ዝበሃል ቦታታት እዩ ነርና። ናትና ሓይሊ ብፍላይ ተቢላ። ስለዚ ጋንታይ ድማ ኣብታ ሞጎራይብ ነርና። ኣብኣ እንከለና እዩ ሕጂ ክንፋኖ ተባሂላ፣ ናትና ምፋኖ ተባሂላ ብቴሎ ተገዚኣ ነይራ፣ ንእሽተይ መራኽ ተገዚኣ ነይራ፣ ንግብጃ ማለት እዩ። ከፋኖና ሻድሻይን ሻውዓይ ዙርያ መተካእተና ስለ ዝነበሩ፣ ኣብ ከምዚ ምቅርራባት እንከለና እዩ እዚ ኩነታት ናይ ወያነ ምስ ህዝባዊ ግንባር ኣጋጢሙ ማለት እዩ። ስለዚ ሓድሽ ሓበሬታ መፂኡ፣ ናትና ኣሃዱ እውን ውሑዳት እምበር እቶም ዝበዝሑ ንታዕሊም ዓላ እዮም ነይሮም፣ የሰልጥኑ ስለ ዝነበሩ ማለት እዩ። ኣሰልጣኒ ስለ ዝነበረት ናትና ኣሃዱ ካብ መጀመርያ ኣትሒዛ። ስለዚ ንሳቶም ካብቲ ምስልጣኖም መፂኦምና ተፀንቢሮምና ማለት እዩ። እቶም መንእሰያት ከዓ ካብ ቀዳማይ ዙርያ ክሳዕ ራብዓይ ዙርያ ከዓ እንደገና ንልምዓት ኢሎም ከዓ ናባና ተፀንቢሮም ማለት እዩ። ስለዚ ሓድሽ ህይወት ተጀሚሩ ማለት እዩ። ስለዚ ከባቢ 30 ሰብ ዝነበርና ልዕሊ 300 ኣብ ሓደ ጋንታ ኮይና ማለት እዩ። ምስ ልምዓት ኢሉ ዝመፀ መንእሰይ ከባቢ 300 ኣብ ሓደ ጋንታ ኮይና ማለት እዩ። ስለዚ እታ ብተይ ግድን ክትሕረድ ኣለዋ። ነቲኦም ንዓና ንምፋኖ ተባህለት፣ ነቲኦም ናይ እንቋዕ ደሓን መጻኹም ዝዓይነቱ ተሓሪዳ ማለት እዩ። ኣጋጣሚ ስምረት ዕቑባይ ኣብታ ዓላ ንታዕሊም እዮም ዝኸዱ፣ ምስኦም እያ ወሪዳ ነይራ ኣብ ዓላ። ኣብኡ ዓሶ ሓሚማ እያ ትስዋእ። መስዋእታ እውን ኣይፈለጥና ነርና ንሕና፣ ምክንያቱ ንሳ ምስኦም ንዓላ ከም ዝወረደት ኢና ንፈልጥ ንታዕሊም ኢላ። ኣኼባ ገይሮም ሽዑ መፂኦም ዝመጡላ ለይቲ ብውዒታ ማለት እዩ። መፂኦም ብቐትሪ ምስ ተራገፉ ምሸት ሽዑ ኣኼባ ኢሎምና። በቲ ለይቲ ተኣኪብና፣ ከምቲ ኩሉ ሰብ ዝፈልጦ ኣብቲ እግሪ ጎቦ ኩላትና ተኣኪብና 300 ንኸውን መንእሰያት። ነቲኦም እንቋዕ ደሓን መጻኹም ኢልዎም እቲ ኣዛዚ ጋንታ ማለት እዩ፣ ነቶም ሓደሽቲ ዝመጡና ናይ ልምዓት ኢሎም። ከምኡ ኢሉ ምስ ወደአ ሓደ ነገር ከዓ ክነግረኩም እየ። ነቶም ኣብዚ ገዲፍናኩም ዝኸድና ራብዓይን ሓምሻይን ሻድሻይን ዙርያ፣ ሻብዓይ ዙርያ ኢሉ ማለት እዩ መራሕ ጋንታ፣ ስምረት ዑቕባይ ተሰዊኣ እያ ምስ ተባህለ፣ ኣነ ኸዓ ኣዝየ ዝፈትዋ መዳቕስተይ ጓል መስርዐይ እያ ነይራ። ካብ ሳዋ ኣትሒዝና ኢና ደቂ መስርዕ ነይርና ስምረት ዑቕባይ። ካብ ሳዋ ብሓደ ደቂ መስርዕ ኣብ ኣገልግሎት እግሪ ጉዕዞ ብሓደ ኣብ ኣገልግሎት ከዓ ብሓንሳእ ነይርና ማለት እዩ። ካብ መስርዕ እያ ሕጂ ምስ ሓሰን ታዕሊም ኢላ ወሪዳ ማለት እዩ ንዓላ። ክፀወሮ ኣይከኣልኩን ሽዑ ማለት እዩ። ልዕሊ ኩላቶም ክሳዕ ዝሓምም እየ በኸየ ማለት እዩ። ቅድሚ እታ ወራር እያ ቅድሚ ወራር በቃ ድሮ ሲ እዮም መፂኦምና። ድሮ ንፅባሕ ክንብገስ ንድፋዕ ሲ ንውሽጢ ድፋዕ ክንኣቱስ ድሮ እዮም መፂኦምና። እትና ዋላ እቶም እቶም ሓለፍትናስ ዋላ ካብ ዓላ ሽዑ እዮም መፂኦም። እቲኦም ከዓ መፂኦም ፀኒሖሞም እንኳዕ ደሓን መፃኹም ኢሉ እቲ ሓላፊና ማለት እዩ። እንኳዕ ደሓን መፃኹም ኢሉ ነቲኦም እቲ መልእኽቲ ኣመሓላሊፉ ንዕኦም ነናብ ቦታኹም ኪዱ ኢልዎም። ነናብ ቦታኦም ምስ ተመልሱ ነቶም ሓምሻይን ሻድሻይን ሻብዓይን ዙርያ ግን ንስምረት ንፈልጣ ስለ ዝነበርና ማለት ምሳና ስለ ዝነበረት ስምረት ከዓ ተሰዊኣ እያ ኢልና ክንፃወሮ ኣይከኣልናን። ምክንያቱ ከይዳ ትመፅእ ጥራሕ እዩ መሲልና ከም ቆልዑት ከዓ ስለ ዝነበርና ኤንወይ ኣይከኣልናየን። ኩሉ ሰብ ኡ ኢሉ በኺዩ ማለት እዩ። ሓለፋ ኩሉ ከዓ ንዓይ ጓል መስርዐይ መሓዛይ ስለ ዝነበረት ክፃወሮ ኣይከኣልኩን። ኤንወይ ሓሰን ሽዑ መፂኡ ዋእ ሰኑ ኣይሰማዕኽን ዲኺ ሕጂ እኮ ክንከይድ ኢና ንድፋዕ ኢሉኒ ትርስዓኒ። ወናበይ ድፋዕ ኢለዮ ሕጂ እኮ ሃገር እኮ እያ ተወሪራ ደላ። ሕጂ ሃገር ክንከላኸል ክንከይድ ኢና ንዓኺ እውን እንታይ ረኺብኪ ትፈልጥን ስምረት ግዳ ኣብ ኣስመራ እኮ ተቐቢራ። እስኹም ርሑቕ ስለ ዘለኹም ኣይሰማዕኩምን። ስምረት ግን ኣብ ኣስመራ እያ ተቐቢራ። ኣብ ዓላ ሓሚማ ኣስመራ ሓሊበት ክትሕከም ምስ መፀት ዓሶ ርእሲ ሒዛታ ስለ ዝነበረት ኣብ ኣስመራ እያ ተቐቢራ። ስለዚ ወላ ሓንቲ ፀገም የብሉን ጥራሕ ናትኪ ግበሪ ገለ ኢለኒ። ለካ ሕጂ እውን ከምዚ ኣሎ ኢልና ሽዑ ለይቲ ጠርንፉ ተባሂልና ብለይቲ ሽዑኡ ኣውርደት ኣቲና ማለት እዩ። ኣውርደት ኣቲና ንብረትና ዝነበረ ንብረትና ብዘይካተን ክንወስደን ዝግባኣና ንድፋዕ ንብረት ካልእ ኩሉ ኣቐምጥዎ ተባሂልና ሓንቲ ኮቦርታ ኖ ኖ ኣንሶላ ጥራይ ኣንሶላ፣ ጃሎን ናይ ማይ፣ ናቶም ከዓ ነይሩ ተዋህበና ከዓ ነይሩ ናይ ማይ ብራሾ ዕጥቅኻ ገለ ጥራሕ ሒዝና በብመስርዕና ሽዑኡ ንድፋዕ ውሽጢ ኣቲና ማለት እዩ። ኣብቲ ዝነበረ ሽዑኡ ከየመስገንኩም ክሓልፍ ዘይደሊ ካብ ቀዳማይ ክሳዕ ራብዓይ ዙርያ ሃገራዊ ኣገልግሎት መንእሰያት እዮም መፂኦም። ኣዝዮም ዓበይቲ ኮይኖም እዮም መፂኦም። ማለት ኣነ ይፈልጦም እየ ነይረ። ሽዑ ግን ክሪኦም ከለኹ ብዙሕ ነገር የዕልሉና ነይሮም። ነታ ኣሃዱና ፅቡቅ ገይሮም ዝፈልጥዋ ወዲ ክስቶ ከበይ ኣሎ ወዲ ክስቶ ከምዚ ክሰዓዓሙ ከለዉ ገለ መለ ገለ ቅንኢ ኢልና ዋ ለካ ከምዚ እዮም በዓል ክስቶ ከምዚ እየን በዓል ሰጊጋ ዝበሃላ ነይረን፣ ሓፂናይ ዝበሃል ነይሩ፣ ገለ ብዙሓት ነይረን ነይሩ ወይ በዓል ራሄል በዓል ኣስቴር ብዙሓት ነይረን። ሳልሳይ ዙርያ ቀዳማይ ዙርያ ራብዓይ ዙርያ ገለ ኣዝየን ደስ ዝብላኻ ኣዋል በቃ መዓንጠን ሽጥ ዘበላ በቃ ኣዝየን ጀጋኑ ማለት እዩ። ወላ ኣብ ድፋዕ ምስ ኣተናስ ካብአንስ ዘይክትፅበዮ ካብ ኣስመራ መፅኤንስ ኣይትብለንን ኢኻ በቃ ንሕና እንዲና ኣብቲ ኣገልግሎት ፀኒሕናየን ግን ንሳተን ዝኩሉ ኣስመራ በፂሐን መፅኤን ክንስን ናይ ከተማ ነገር ዘይነበረን በቃ ሸጥ ኣቢለን መዓንጠን በቃ ቀጥ ዝበላ መልሰን ንዓና በቃ ኣጆኹ ከምዚ እንድዩ ከምዚ እንድዩ ገለ ኢለን ንዓኻ ደፅንዓኻ ዓይነት ብፆት ነይረናና ማለት እዩ። ስለዚ እቲ ኩነታት በዚ ጀሚሩ ኣብቲ ሸዓ ኢና ኣሲርና። ኣበይ ናይ ድፋዕ ኢኹም ሕጂ ኣቲኹም ዘለኹም? ካብ ገዛ ብሌን ገምሃሎ ጓል ገምሃሎ ኣሲርና ማለት እዩ ጋንታና። ከባቢ ባድመ እዩ ዝሕጂ። ከባቢ ባድመ ብምሉኡ ካብ ገዛ ብሌን ኣትሒዝና ገምሃሎ ጓል ገምሃሎ ናትና ኣሃዱ ነይራ ማለት እዩ። ሕጂ ስፐሲፊክ ኣነ ጓል ገምሃሎ ነይረ ማለት እዩ። ኣብታ ጓል ገምሃሎ ትበሃል ቦታ ነይረ ማለት ናተይ ጋንታ ኣብኣ ነይራ ማለት እዩ። እቲ ኣሃዱ እውን ብመጠን እቲ ዝበዛሕናዮ ኤክስተንድ ገይሩ በዚሑ ሰፊሑ ማለት እዩ። ስለዚ 30 ሰብ ዝነበረ እዩ 300 ሰብ ኮይኑ ማለት እዩ። ሓንቲ ጋንታ። ኣብ ሓንቲ ጋንታ። ስለዚ ግድን ፋሕ ክብል ስለ ዝነበሮ ስለዚ ፋሕ ኢልና ማለት እዩ። ደሓር ሓድሽ ኣሃዱ ቆይሙ ማለት እዩ። ከም ዘለዎ 381 ኮይኑ እተን ጋንታታት እንዳበዝሓ እንዳበዝሓ እኔ ብኡ መሰረት ድማ ኣሲርና ውሽጢ ድፋዕ ኣቲና ማለት እዩ። እቲ ህይወት ከመይ ነይሩ ሽዑ ሰኑ? ናይ ድፋዕ ህይወት ከ? ጸላኢ ቅድሚኹም ኣሎ ሕጂ፣ ናይ ተዛነቡ ናይ እዋን ኣይኮነን። ንስኹም ድፋዕ ሒዝኩም ኣለኹም። ካብቲ ናይ ኳኻዕኻዕ ህይወት ወጺኹም ኢኹም ኣብ ድፋዕ ኣቲኹም፣ ቅድመ ግንባር እዩ። ከመይ እቲ ህይወት እስከ ኣዕልልዮም ተኸታተልቲ ኤምኤን። እወ፣ ሕጂ ኣነን ብጾተይን ካብቶም ተጋደልቲ ወጻኢ ማለት እዩ፣ ኣነን እቶም ካልኦት ብጾትንሲ ብዘይካ እታ ናይ ሳዋ ንመሃራ ናይ ስርሒት ቡምባ ኢልካ ብሓሙኽሽቲ ፕራክቲካል ዝረኣናዮ ነገር የለን። ከምዚ ጌርካ ተኩስካ ሰብ ክመውት ኣይረኣናን። ተኩስና እውን ክንቀትል ኣይቀተልናን። ኣብታ እዋን ቅድሚ እቲ ወራርሲ ፕራክቲካል ዝረኣናዮ ነገርስ የለን። ከም ዛንታ ከም ታሪኽ ንፈልጦ ኢና። እወ፣ ከም ትምህርቲ ከም ታሪኽ ፕራክቲካል ከኣ ኣሕዋትና ዋጋ ከፊሎም ከም ዝመጹ ንፈልጦ ኢና። ምክንያቱ ብቪድዮ ዝተሰነየን ፕራክቲካል ከኣ ዝተረፈ ሓውኻ ኣሎ ከኣ ኣብ ገዛ ንሃገር ከምጽእ ማለት እዩ። ስለዚ እዚ ግን እቲ ሪል ላይፍ ኢኻ ትኸዶ ዘለኻ። ማለት እቲ ኣብ ሳዋ ቡምባ ኢልካ ዝተምሃርካዮስ ፕራክቲካል ኢኻ ክትኣትዎ፣ ብግብራዊ ኢኻ ክትከዶ። ስለዚ ኣብዚ እዋን እዚ ከመይ እዩ ክኸውን ኢለ ሕቶ ኮይኑኒ ኣነ። ከምዚ ክትኩስ ድየ ኣነ፣ ክሶ ድዩ ክትኩስ፣ ሕጂ መን እዩ ክተርፍ ገለ ኢልካ ኢኻ ትሓስብ። ከም ናይ ፈለማይ ተመክሮ። ከም ናይ መጀመርታ ተመክሮ ማለት እዩ። ስለዚ ኣብዚ እዋን እዚ ዓቢ ተራ ዝተጻወቱ እንድሕር ኮይኑ እቶም ኣዘዝቲ ሓለፍቲ ዝነበሩ ኣብቲ እዋን እቲ ካብ ሸገግ ክጅምር ይኽእል እየ፣ ካብቲ ኣዛዚ ብርጌድ ነበረ። ድሕሪኡ እውን ስምኦን ኩሕለን ማለት እዩ፣ እቲ ኣዛዚ ቦጦለኒ ዝነበረ። ቀጺሉ ነይሮም በዓል ያዕቆብ ገለ ዝበሃሉ ነይሮም፣ ኣዘዝቲ ሓይሊ በዓል ፍቕረ ገለ ዝበሃሉ። እሶም እዮም ነቲ መንእሰይ ሽዑ ስረ ኣዕጢቖሞ። ኣዚ ኤዝ ክንሪኦ ከም ዘለና ተጋደልቲ እዮም፣ ዓበይቲ ተጋደልቲ። ምክልኻል ሃገር እዩ። ወያነ ከምዚ ገይሩ ደፊት ገይሩና ኣሎ፣ ንዓና ከምዚ ኲናት ከፊቱ ኣሎ። ስለዚ ከመይ ኢልና ኢና ነዛ ሃገር ሰርቫይቭ ክንገብራ ወይ ድማ ክነድሕና ንኽእል? ህልውቲ ክንገብራ እንተ ደኣ ኮይኑስ ገለ ነገር ክንከፍል ክንክእል ኣለና። ከምታ ዝመጸታሲ ከምኣ ክትጸንሕ እንተ ደኣ ኮይና ተባሂሉ፣ እቲ መንእሰይ ሽዑ ዲቮትድ ነይሩ፣ ውፉይ ነይሩ። ካብ ቀዳማይ ዙርያ ክሳዕ ራብዓይ ዙርያ ተምፋንዮም ዝነበሩ እዮም። ንሕና ኸዓ ሓምሻይ፣ ሻድሻይ፣ ሻውዓይ ከዓ እቶም ዝጸናሕናዮም ማለት እዩ። ስለዚ ክሪኦ ከለኹ እቲ መንእሰይ ኣዝዩ ዕጡቕ ነይሩ፣ ዕጡቕ ነይሩ። ክሪኦ ከለኹ ዕጡቕ ነይሩ፣ ፕራክቲካል እየ ዝብለካ ዘሎ። ከምዚ፣ እወ፣ እቲ ወኒ ስኒ ከምዚ ሕጂ፣ it doesn't mean ከምዚ ፖለቲክስ ገለ ኣይኮነን፣ ከምዚ ከጋንኖ ገለ ኢለ ኣይኮንኩን። እቲ ሪል ላይፍ እዩ። ሕጂ ኣነ ሲ I'm proud of፣ ምሻሎ፣ ኤርትራዊት ብምዃነይ ኣዝዩ ደስ ዝብለኒ። እንታይ እዩ እሱ ከዓኒ፣ እቲ ካብዚ ካብ ኣዴታትካ ትወስዶ ዕጡቕ መዓንጣ ኣሎ። ካብ ኣደ፣ ኤርትራዊት ኣደ እንድሕር ኢለሲ ዕጥቕቲ እያ ኣደ። ኤርትራዊት ኣደስ ኩሉ እያ ትኸውን። ኩሉ ትጋደል፣ ተፍሪ፣ ተፍሪ ኸዓ፣ ተፍሪ፣ ተጋድል፣ ተዕጥቕ፣ ተዓጥቕ፣ ተዕጥቕ እያ፣ ተፍሪ ኸዓ። ኦል ራውንድ ማለት እዩ። ኣብ ሕርሻ ትመጽእ፣ ኣብ ኩሉ እያ ትመጽእ። ስለዚ ክሪኦ ከለኹ ኣብቲ ሪል ላይፍ ማለት እዩ፣ እተን ዝነበራ ብጾተይ ማለት እተን ካብ ቀዳማይ ዙር ኣትሒዘን ዝነበራ ብጾትና ክርእየን ከለኹ ይግረም ነይረ ማለት እዩ። ካብዚአን ኣይሓምቕን እየ ኢለ ሽዑ፣ እዚአን ከማን ገለ ኢለ። ምንኣሰይ እውን ኣለዋኒ፣ እተን ሻድሻይ፣ ሻብዓይ ዙርያ እውን ምንኣስና ቆልዑት እየን ነይረን ሽዑ ማለት እዩ። ስለዚ እቲ ብሉጽነት እዩ ዝረኣየካ፣ መን ብሉጽ ይወጽእ፣ ድሓር ከመይ ኢላ ኤርትራ ከም ሃገር ትቐውም። ምክንያቱ መግዛእቲ ዝጠዓምኩ ሰብ እየ ኣነ፣ ከም ሰናይት መግዛእቲ ጥዒመለ እየ፣ ጥዒመ እየ። ሕጂ ደርግ እንታይ ይመስል ሲ ንእሽተይ ፕራክቲስ ገይረ ኣለኹ፣ ዋላ ንእሽተይ ዩኒቨርሲቲ ፕራክቲስ ገይረ ኣለኹ። ኣትሊስት ፈታሽ ከማን እፈልጦ። ካብ ደቀምሓረ ነስመራ ክመጽእ ከለኹ ሲ ወሪድና ክንፍተሽ ገለ መለ ገለስ እዚ ዝክሮ። ኣብ ገዛውተይ ግፋ ክህሉ ከሎ የሕዋተይ ጎረባብተይ ከመይ ሳፈር ይኾኑ ነይሮም ሲ ይዝክሮ እየ። ስለዚ እዚ ስለ ዘለኒ ተዘክሮ ኣገይን እንድሕር ወያነ እንተ ደኣ ንዓና ከምዚ እንድሕር ገይሩና ሲ እንታይ ክመጽእ ሲ ኣብ ርእሰይ ነይሩ እቲ ስእሊ ማለት እዩ። ስለዚ እቲ መንእሰይ ዕጡቕ ነይሩ። ኣብቲ ዝተወልዐ ኲናት ከኣ ዋጋ ክኸፍል ከኣ ርእዮ እቲ መንእሰይ ንድሕሪት ኣይበለን። ብግብሪ። ፕራክቲካል እቲ መንእሰይ ዋጋ ከፊሉ ሽዑ ብዙሓት መንእሰያት ድማ ተሪፎም። ከምዚ ሕጂ ቀዲመ ስቴት ዝገበርክዎ በዓል ዳዊት ሲ በዓል ዓወት ዝበሃሉ መንእሰያት ብዙሓት ብዙሓት እዚኦም ሕጂ ሽሞም ሕጂ ዝዝክሮም ዘለኹ ብዙሓት መንእሰያት ከኣ ሽዑ ዋጋ ተኸፊሎም ማለት እዩ። ቅያ ሰሪሖም። ቅያ ሰሪሖም። ሕጂ ሽዑ ኣይትፈልጥን ኢኻ መን ተሰዊኡ መን ተሪፉ ገለ ኣይትፈልጥን ኢኻ። ደሓር ኢኻ ሪቫይዝ ምስ ተገብረ ገለ ኢኻ ለካ ከምዚ ኣሎ። ሽዑ ርእስኻ ቲዩን ትገብሮ። ኦኬ፣ ኣብቲ ሪል ላይፍ እባ ክነብር ኣለኒ ኢልካ ትቕበሎ። ለካ እቲ ዝነበረ እቲ ናይ ታዕሊም እቲ ታዕሊም እዩ። እዚ ግን እቲ ሓቀኛ ህይወት። ስለዚ እታ ህልውቲ ክትከውን ዘለዋሲ ህልው ዝኾነ ነገር ክትገብር ኣለካ። ተረዲእካ? እቲ ፕራክቲካል ዝኾነ ነገር ክትገብር ኣለካ፣ ፕራክቲካል ዝኾነ ላይፍ ክትነብር ተደኣ ኮይንካ። ስለዚ በዚ ዋጋ ድማ እዞም ዝብለካ ዘለኹ መጀመርታ ብጾት ሓሊፎም ማለት እዩ። እዞም መራሕቲ መሳርዐይ ተወጊኦም፣ ዝትውጋእ ተወጊኡ፣ ዝተርፍ ተሪፉ፣ ዝስዋእ ድማ ኣብኡ ተሰዊኡ ማለት እዩ። ስለዚ ኣብታ ናይ መጀመርታ ኩነታት በዚ ይዝክሮ፣ እቲ ቀዳማይ ወራር መጀመርያ ማለት እዩ። ድሕሪኡ እቲ ናይቲ ድፋዕ ህይወት ክዝክሮ ከለኹ ኩሉ ግዜ ከምዚ ውራይ ዘለዎ ከባቢ ጅም፣ ቶግ፣ ኳሕ፣ ነፋሪት ትሓልፍ፣ ኒን ትሰምዕ፣ ምሸት ምሸት እንስኻ ንባዕልኻ ድፋዕ ክትሰርሕን ክተዕርን፣ ሓልዋ ቀጽል ክትወጽእ፣ ቀትሪ ቀትሪ ኣብ ኣንደርካ ኩሉ ግዜ፣ ኩሉ ግዜ ስታንድ ባይ፣ ኩሉ ግዜ ስታንድ ባይ በቃ፣ ኩሉ ግዜ ዕጡቕ በቃ ትዳሎ። ምክንያቱ ሓደ ነገር ኣሎ፣ ኣብ ቅድሜኻ ጸላእ ኣሎ፣ እቲ ጸላእኻ ክወረካ መጺኡ ኣሎ፣ ተወሪርካ ኸዓ ዓድኻ ክሕዝ እዩ፣ ዓድኻ ተሒዙ ኸዓ ጸጋታትካ እዩ ክወስድ ማለት እዩ። ስለዚ ተደፊርካ ኣለኻ፣ ጸጋኻ ምውሳድ ጥራሕ እዩ ማለት እዩ። ስለዚ ነዚ ንምዕቃብ ድማ እቲ መንእሰይ ፕራክቲካሊ ይሪኦ ነይረ ማለት እዩ። ኩሉ ጽኑዕ ነይሩ። ኩሉ ዓይነት ብሄር ነይሩ። ኩሉ ዓይነት፣ ኩሉ ኸዓ ዕጡቕ። ኣነ ደይትርስዓንስ፣ ዋርድያ ክትወጽእ ከለኻስ ቅድሚ ድፋዕ ኢኻ ትኸይድ። ቅድሚ ድፋዕ ማለት፣ ኣብዚ እንድሕር እቲ ድፋዕ ኣሎ ኮይኑሲ ሓደ ናይ 100 ሜትሮ ንቕድሚት ኢኻ ትኸይድ። ሕጂ ፓክሌት እዩ ነይሩ እቲ ናትና ፈንጂ። ፓክሌት እዩ ነይሩ። ሕጂ ናይ እግሪ፣ ናይ ሓንቲ ርጋጽ እግሪ ጥራሕ መስገሪት እያ ደላ። ስለዚ ካብኣ እንድሕር ሓሊፍካ ፓክሌት ተልዕለካ እያ ማለት እዩ። ስለዚ ንዓኣ ረጊጽካ ኢኻ ትኸይድ። ፈንጂ። ፈንጂ እዩ። ብክልተ ጎድንኻ ፈንጂ እዩ። ስለዚ ልምድቲ እያ እታ ቦታ፣ ጸጸር ኢኻ ትማልእ ኣብ ጁባኻ። ምኽንያቱ ንስኻ ኣለኻ፣ ቅድሜኻ ከኣ እቲ ካልኣይካ ኣሎ ማለት እዩ። ኣነ ሓደ ወዲ ሓዝሓዝ ዝበሃል ነይሩ ቀዳማይ ዙርያ፣ ወዲ መስርዕ ማለት እዩ። ካልኣይ ከኣ ኣብ ሸነብ ዝበሃል ነይሩ፣ ሕዳርብ ማለት እዩ። ምስኡ እየ ዋርድያ ድወጽእ ነይረ፣ ደቂ መስርዕ ስለ ዝነበርና ማለት እዩ። ኮምፔር ክገብሮም ከለኹ፣ እቲ ሸነባይ ሕዳርባይ እንድዩ። ሓደ ሓደ ግዜ ሙሽ ናይ ማንቲለ ናይ ገለ እንስሳ ሙሽ ጣሕሸሽ ገለ መለ ሰምዕ፣ ሽዕኡ ጸጸር ድርብይ የብለሉ፣ መጺኤን ከይኮና። ነቱ እንድሕር ንዓና ሰጊሮም መጺኦምሲ ነቶም ኣብ ሓለዋ ዘለዉ ብጾትና እዮም ከጥቅዕዎም ማለት እዩ። ሕጂ ጸጸር ምሽ ይሰደሉ፣ ቀስ ኢሉ መጺኡ ሽዑ ማንቲለ እያ ኢሉ ይምለስ። ሕጂ እተን ጸጸር ቃላት እየን፣ ግን ከኣ ቃላት ኣለዋ። እወ፣ እወ። ይነግሮ፣ ጸጸር ሰው የብለሉ። ብህይወት ተሎ ይሰምዓኒ ኸውን ስፔር እሞ ቀስ ኢሉ መጺኡ ማንቲለ እያ ኢሉ ንሽዑ ናብታ ዝነበራ ይምለስ። ኣሃ፣ ገለ ይብል። ኩሉ ግዜ ንሱ ቅድመይ እዩ ዝኸውን። ኣነ ሽዑ ኣብታ ድሕሪኡ ገለ ናይ 2 ሜትሮ ወይ ድማ ናይ ክልተ ስጉምቲ እየ ድሕሪኡ ኮፍ ዝብል ኣነ። ማይ ይሃርም እንድሕር ኣሎ ኮይኑ ልዕሊ ብረትካ፣ ልዕሊ ህይወትካ ብረትካ ኢኻ ትሽፍን። ልዕሊ ህይወትካስ ብረትካ ኢኻ ትሽፍን። ምኽንያቱ ሓንቲ መሳርሒትካ ንሳ እያ። ንህይወትካን ህይወት ብጾትካን ክተድሕነላ ትኽእል ንሳ እያ። ኣነ እንተ ደኣ ተኩሰ ጥራሕ እዮም እቲኦም ኣለርት ክኾኑ ዝኽእሉ። ይርዳእካ ኣሎ? እዋ። ኣነ እንተ ደኣ ተኩሰ፣ እቶም ብጾተይ ከኣ ድትኩስ ሓይሊ መጺኡ ኣሎ ማለት ኢሎም ኩላቶም ስታንድ ባይ ይኾኑ። ስለዚ ነታ ዘላ ቦርደር ከኣ ኣሲሮም ይሕዝዋ፣ ንጸላኢ ከኣ ክስዕርዎ ይኽእሉ ማለት እዩ። ስለዚ ነታ ብረት ኩሉ ግዜ ዋላ ዝናብ ይሃሉ፣ ኣት ኤኒ ሞመንት ማለት እዩ፣ እታ ብረት ኩሉ ግዜ ተሸፊና። ልዕሊ ነብስኻ። ልዕሊ ነብስኻ። ናብ ተኸታተልቲ EMN ከብል እየ። ዝኸበርኩም ተኸታተልቲ EMN ኤሪትሪያን ሜድያ ኔትወርክ፣ ዝዕላልና ኣዝዩ ሰፊሕ እዩ። ምስ ዋርሳይት ሰናይት እንገብሮ ዘለና ዕላል፣ እዚ ንሎሚ በዚ ኣሞንጊና፣ ኣብ ቀጻሊ እቲ ዝተረፈ ሰፊሕ ጉዕዞ ታሪኻ ከነዕልል ኢና። ብቐንዱ እቲ ርእስና ኤርትራዊት ዋርሳይት ኣብ መኸተን ልምዓትን ዝብል እዩ። እቲ ናይ መኸተ ድሮ ኣፋሪቕናዮ ኣለና። እቲ ናይ ልምዓትን ምስኡ ተኣሳሰር ዝተረፈ ናይ ጅግንነት ሃዋህውን ድማ ምስኡ ተኣሳሲርና ኣብ ዝመጽእ እዋን ሒዝናልኩም ክንመጽእ ኢና ተኸታተልቲ EMN። ንሎሚ ግን ናይ መወዳእታ ሕቶ ንሰናይት፣ ኣብ መወዳእታ እንታይ ትብሊ ክብላ እየ። ምስቲ ሽዑ ዝነበረ ፍሉይ ናይ ጅግንነት መንፈስ ናይ ጓሉ ወዱ ዋርሳይ ወለዶ ብሓጺር እንታይ ትገልጽልና ክብላ እየ። ሰናይት ናባኺ፣ ብዝሰፍሐ እቲ ካልእ ኣብ ዝመጽእ ዘሎ እዋን ንሰማዕትና ሒዝናሎም ክንመጽእ ኢና። ምስቲ ፍሉይ ዝነበረ ፍጻሜ ብሕጽር ዝበለ እንታይ ትገልጽ? ናይ ወዱ ጓሉ ዋርሳይ ኤርትራዊ መንእሰይ ካብቲ ዝረኣዩኺ ነሩ ሽዑ ሕጽር ቢልኪ። ኤርትራዊ እኳ ኩሉ ግዜ ኤርትራዊ እንድዩ። መንነቱ ኣይቅይርን እዩ። እቲ ናቱ ትብዓትን ጅግንነትን ከኣ ኣብ ደሙ እዩ። ኢንሄሪትድ እዩ በቃ። ከምቲ ዋላ ካልኦት ዝብልዎ፣ ኤርትራውያን ሲ መን ኣሎ ከማና እዮም ዝብሉ። እዋ፣ ብርግጽ። እዚ ዘብሎም ከኣ ስቕ ኢሎም ኣይኮኑን ከምኡ ዝብሉ። ኣነ ካብቲ ዝጠዓምክዎ ዝረኣኽዎ ማለት እዩ። ምኽንያቱ ሓደ ኤቪደንስ ኣሎ፣ ሓደ ጭብጢ ኣሎ። ዋጋ ከፊሉ ነዛ ሃገር ኣምጺዋ። ማስ ኣይተተኹበትሉን። ኣብ ካልኦት እንድሕር ርኢና ኮይና፣ ኣብ ካልእ ታሪኻት እንተ ደኣ ርኢናዮ ሲ፣ ብልማኖ እየን ዓደን ዝወሃባ። ለሚነን፣ ተመሳሲለን፣ እዋ፣ በቃ፣ ጀስት ላይክ ጊፍት ማለት እዩ። ኣብ ሃገር ግን ከምኡ ኣይኮነን፣ ናይ ኤርትራ ማለት እዩ። ልዕሊ 65,000 መንእሰይ እዩ ተኸፊሉላ፣ ናጻ ንምምጻእ ማለት እዩ። ስለዚ እዚ ጥራሕ ከማን እዩ እቲ ሓደ ንሓደ ኤርትራዊ ከም ኤርትራዊ ከሐብኖ ዝኽእል ማለት እዩ። ስለዚ ነዚ ብኸመይ ንዕቅቦ? ኣብ ምዕቃቡ ይኸብድ፣ ኣብ ምዕቃቡ እዩ ዝኸብድ። ስለዚ እንታይ እየ ክብል ዝደሊ፣ ዝኾነ መንእሰይ ኤርትራዊ ወይ ድማ ዝኾነ ኤርትራዊ መንእሰይ ጥራሕ ዘይኮነሲ ኩሉ እዩ ዘበርክት። ኣብዚ ሃገርሲ ኩሉ እዩ ዘበርክት። ኣብ ውሽጢ ሃገር ይሃሉ፣ ኣብ ደገ ይሃሉ፣ ኣብ ውሽጢ ይሃሉ። ነዕልል ምስ ገለገለ ዓበይቲ ኣንስቲ፣ ዓበይቲ ሰብኡት ተዕልል ብዛዕባ ሃገር እንተ ደኣ ኣምጺኻ፣ ብዛዕባ ኤርትራ ሲ፣ they feel proud። ምክንያቱ ዋጋ ዝኸፈሉሉ ምድሪ እዩ እዚ ምድሪ እዚ። ደቆም፣ ቀያሕቲ ደቆም እዮም ከፊሎምሉ፣ ጓሎም ወዶም ከፊሎም፣ ክልተ ሰለስተ ዝኸፈሉ። በቃ ክልተ ወይ እቲ ዝወሓደ ዝኸፈለስ ሓደ እዩ ከፊሉ። ገሊኡ ግን ስጋዕ ሽዱሽተ ዝኸፈሉ ኣለዉ። ሕጂ እቲ ዝወሓደ ዝኸፈለ ሓደ እዩ። ወይ ከዓ ሰንኪሉ መፂኡ ኣሎ፣ ወይ ከዓ ሃገራዊ ግቡኡ ፈፂሙ መፂኡ ኣሎ። ስለዚ እዚ እዩ እቲ ዘሐብነካ። ስለዚ ነዚ ብኸመይ ንቐፅሎ? ኣብ ዝሃለና ሃልዩ፣ ዝኾነ ሰብ ኣብ ዝሃለወ ሃልዩ ልቡ ኣብ ሃገሩ ክገብር ክኽእል ኣለዎ። It doesn't mean ፕራክቲካል ባዕልኻ ጥራሕ ኣይኮንካን ክትዋጋእ ትኽእል። ሓይሊ ክትቦ ክትክእል ኣለካ። ብዘረባ ኣይኮነትን ሃገር ትቐውም፣ ብግብሪ ኢኻ ሃገር ደው ተብላ። ብኸመይ ማለት እዩ? ብግብሪ እንድሕር ኢልና ክትምህር ዲኻ ዘለካ? ክትሕክም ዲኻ ዘለካ? ክትሃንጽ ዲኻ ዘለካ? ሕርሻ ዲኻ ክትገብር ዘለካ? ክትከላኸል ዲኻ ዘለካ? ኣበይ ኢኻ ንስኻ ክትብርክት ትኽእል? ኣብቲ ንስኻ ትኽእሎ። ኣብኡ ብምብርካት ስኒ ዓቅቦ ነቲ ታሪኽ። ዓቅቦ መቐጸልታኻ ኹን። ከምቲ ንስኻ ትወልድ መቐጸልታኻ ኢልካ ትወልዶ፣ ናትካ ጀነሬሽን መታን ክቕጽል ኢልካ ትወልዶ፣ ከምኡ ድማ ታሪኽካ ከኣ ከምኡ ኣውርሶ ንውላድካ። እዛ ሃገርሲ ብትኳቦ ኣይኮነትን መጺኣ። ሓወቦኻ ተሰዊኡ፣ ኣሞኻ ተሰዊኣ፣ ኣባሓጎኻ እዚ ታሪኽ ኣለዎ። ስለዚ እዚ ኸኣ ኣለዎ። ናትካ ዛንታ፣ እቲ ታሪኽ ንገሮ፣ እቲ ዛንታታት ንገሮ። ሽዑኡ እዛ ሃገር ክትህሉ እንድሕር ኮይና ኸኣ ንስኻ ዋጋ ክፈለላ። ዋጋ ክፈለላ እሞ እዛ ሃገር ክትህሉ እያ። ንስኻ ንደቅኻ እንታይ ክትገብሮም ኢኻ? ተሕልፈሎም ኢኻ ንስኻ ታሪኽ። ታሪኽ ተሕልፈሎም፣ እታ ሃገር ከኣ ትህሉ ማለት እዩ። ሕድሪ ናይቶም ዝሓለፉ ከኣ ቀሲኑ ኣሎ። ይቐስን ከኣ እቲ ታሪኽ ማለት እዩ። ወይ ድማ እታ ሃገር ከኣ ትቐውም። እታ ሃገር ምህላው እኳ እዩ ቅሳነት። ዓጽሞም ከይወግኣና ዝብልኦ ኣዴታት ኣለዋ። ዓጽሞም እቶም ስውኣት ከይወግኣና ይብላ። እዚ ማለት ኹርኩሓካ፣ ዳዝም ረጊጽካ ይወግኣካ። ኹርኩሓካ፣ ሕልናኻ ከሰካ። ልዕሊ ሕልና ምኽሳስካ የለን። ስለዚ ሕልናኻ መታን ከይከሰካ፣ እንታይ ገይረ መታን ከይትብል፣ በቲ ትኽእሎ። You have to do something። ገለ ግበር፣ በቲ ትኽእሎ እየ ዝብሎ ማለት እዩ። ንኹሉ ኤርትራዊ መንእሰይ ይኹን፣ ዓቢ ይኹን፣ ኣደ ትኹን ኣቦ፣ ጓል ትኹን ሰበይቲ፣ እቲ ዘሎ ሲ ብዓቕሙ የበርክት። ቆልዓ እኳ ብሃገሩ ብናቱ ይብል። ወደይሲ፣ መን ሽምካ ይብሎ፣ what's your nationality? I'm Eritrean ኢሉ ከምዚ ብምግባር። ስለዚ ኤርትራዊ ብምዃኑ ሲ ብዙሕ ግዜ እያ ደስ ትብለኒ እታ እንታይ ዝበሃል። ኣብ ቤት ትምህርቲ እውን ከምኡ እዮም ዝመሃሩ። እንታይ እዩ መንነትካ? ኣነ ኤርትራዊ እየ ይብሉ። ስለዚ ከምኡ እንዳበልካ ክትዕብዮም ክትክእል ኣለካ ንውላድካ። መንነት ሲ ክሕዙ ክኽእሉ ኣለዎም። ሪል ዝኾነ መንነቶም ክሕዙ ኣለዎም ይብል። ዝኸበርኩም ተኸታተልቲ ኤኤምኤን፣ ኣብዛ ጽብቕቲ ነጥቢ ዝዓጸወታ ሰናይት ብኣ ክንዛዝም ስለ ዝደለኹ እየ ቁርጽ ኣቢለያ ዘለኹ። ንዋርሳይት ሰናይት ኣዝዩ ረዚን ሓይሊ መልእኽቲ ዘለዎ ሓሳባት ኣብ ናይ ጉዕዞን መኸተን ዋርሳይ ወለዶ ብሓፈሻ ናይ ደቂ ኣንስትዮና ድማ ብፍላይ እናጠቐሰት ንሎሚ ክትበና ጸንሐት ዕላል ብስም ኩልኻትኩም ተኸታተልቲ ኤርትሪያን ሜድያ ኔትወርክ ኣዚና ኢና ነመስግና ንዋርሳይት ሰናይት። ኣብ ዝመጽእ እዋን ብዝሰፍሐ መቐጸልትኡ ናቱ ድሕሪ ገለ ወርሒ ማለት እዩ፣ መቐጸልቲ ናይዚ ክትገልጾ ጽንሐት ታሪኽ ክትህበና እያ። ወራር ተጀሚሩ ኣብ ቀዳማይ ወራር ዝነበረ ንጥፈታት ኣብ ግንባር ገምሃሎን ከባቢኡን ዝነበረ ህይወት፣ ናይ ኲናት ህይወት ማለት እዩ፣ ገሊጻትልና ኣላ። ካብኡ ዝቐጸለ ህይወትን ድሕሪኡ እውን ናበይ ቀጺላ ዋርሳይት ሰናይት፣ ድሕሪኡ ኣይ ሰላም ኣይ ኲናት ምስ ኮነ እውን ናበይ ተመዲባ፣ ኣብዚ ሕጂ እዋን ከ ኩነታት መርዓ ናይ ውላድ እንታይ ይመስል፣ ነዚ ዘጠቓለለ ኩሉ ሓፈሻዊ ሕቶታትን መልስታትን ኣብ ዝመጽእ እዋን ሒዝናልኩም ክንመጽእ ኢና። ሕጂ ግን ንዋርሳይት ሰናይት ብስም ኩልኻትኩም ተኸታተልትና ኣዚና ኢና ነመስግና። ክሳብ ሕጂ ዝጸንሐ ትሕዝቶና ድማ በዚ ክንዛዝም። ምሳኻትኩም ዝጸናሕኩ ኣዳላውን ኣቕራብን ናይዚ መደብ ዮናስ ኣብርሃም ገረኣልፋ፣ ሰኣልተይ ፊት ንፊተይ ዘሎ ሚኪኤል ሂስቅያስ፣ ብጸጋማይ ጎኒ ካልኣይ ሰኣላይና ድማ ሰሎሙን ደበሳይና። ክሳብ ከምሎም ብኻልእ ፍልይ ዝበለ ትሕዝቶ እንራኸብ፣ ሕጂ እውን ክቡራትና ኣብ ዘዘለናዮ ሰላም ሰፎነ ቅነ። ኣዚና ነፍቅረኩም። ብሩኽ ቅነ ተኸታተልቲ EMN።